ከመይ? ከመይ ኣለኻ? ደሓን ዲና? ደሓን ዲኻ? ሓውኻ እዩ እዚ። ከመይ? እወ፣ እዚ ሓወይ። መን ሽሙ? የማናይ ኢደይ ሙኤል ይበሃል። ደፊእካ መጺኡ። እወ፣ እወ። ደሓን ዲና? ኩሉ ቤላ። ሰላም ዲኹም? ሰዓትና። ትድንጉን ኢኻ። እወ፣ እወ። ደሃይ ተዘይብሉ፣ ተዘይብሉ፣ እናተ እንተይልዎ ፈጣሪ ናበይ ከብል ኢሉ ጠሊሙ ይትበለኒ ፍቕሪ ኣለዎ ልዕለይ ሓሊለይ ንዓይ እንተይልዎ ብግዲ የለን ዝውሕዘለይ ንዓይ ዝብሎ ናተይ ዝብሎ የለን ናብ ዘብሎ። ኣየናይ ሓይሊ እዩ ንጸሓይ ካሊ፣ ንቐትሪ ክጽልምት ደበና ሰቓሊ፣ እቲ ዝኾኖ እንዲ ኮይነዮ ዘለኹ፣ ንጽባሕ ኣማዕዲ እናተተስፉ የሕልፉና ኣለኹ። ናተይ እንተይልዎ መን ከግድፈኒ ኢሉ፣ ንዓይ እንተይልዎስ ናበይ ከብል ኢሉ፣ ኣባትር ክፍኣትኩም ናባይ ዘኣንፈታ፣ ይዕንቅፋን እምበር ከይሰንፍ ድሙታ፣ ዕጫይ እንተኾይኑ ንልበይ ዝብታ። ብጣዕሚ ጽቡቕ፣ ብጣዕሚ ጽቡቕ። ክገርመካ እቲ ኣከባቢ ዘይፈልጥኒ ፋልማይ ግዜ ምሳኻ እየ ክሪኦ። ናይ ብሓቂ ኣዝዩ ደስ ዘብል ኣከባቢ ምዃኑ ብወረ ይሰምዕ እየ። ኣብ ከተማ ተዘይኮንስ ብዙሕ ኣብ ገድገድሽ ወፂ ኣይፈልጥን። ሎሚ ግን በቃ ምሳኻ ክርኢ እየ። ብሓቂ? ናይ ብሓቂ። ኣይከምቲ ትብለዎን ከምቲ ዝኾኖ እምበር ኣብ ቀረባ ኣይኮንኩን ብዓለም ዝጥበር ዘቤት ቢላ ቤሎ እዝነይ ከይከፍት። ብጣዕሚ ደስ ዘብል ሃዋሁ ዘለዎ ኤርያ እዩ። ካብ ገዛኹም ናብዚ ቤት ጊዮርጊስ ሲ ቀረባ እዩ? ብጣዕሚ። ኣይፈልጥን እየ ዝገርመካ። ኣብ ከተማ እዋ። ገለ መለ እዩ ዝወፅእ እምበር እዚ ብዙሕ ዓቐበትካ ስለ ዝኾነ። እው፣ ናብዚ ገጽካ ሓቅኻ። ብዊልቸር ክትከዶ ኣሸጋሪ እዩ። እዋ። ይምስኹም ዘሎ ብጣዕሚ። ኩሉ ቦታ እኮ ሓደ መዓልቲ ኢኻ ትኸዶ። ናይ ብሓቂ። ብሓደ መዓልቲ ኢኻ ትጅምሮ። ናይ ብሓቂ። ስለዚ ሎሚ ጀሚርካዮ ኣለኻ። ካልእ መዓልቲ ከኣ ከምኡ። ናይ ብሓቂ። ሓንሳብ ተኸይድካዮ ከምዚ ዝቋረጽ ቦታ ኣይኮነን። ደስ ዘብል ሃዋህው እዩ ዘለዎ። ክሊሙ ብጣዕሚ ጽቡቕ። ጽማዊ እዩ። ዝኾነ ድርሰት፣ ዝኾነ ሓሳብ ክትሰርሓሉ፣ ክትጽሕፈሉ ብጣዕሚ ምቹእ ቦታ እዩ። ድሕሪ ሕጂ ምቁራጽ የለን። ዝኾነ ሓሳባት ክደሊ ከለኹ፣ ጽማዊ ቦታ ክደሊ ከለኹ ዝተመርጸ ቦታ እዩ። ናይ ብሓቂ ደስ ዘብል ቦታ እዩ። ምጽዋዕ ንዝሮት ምስታ ዝፈትዋ ጓል ተበገስና ጉዕዞ ምስቲ ጥዑም ዕላል። ካብዚ መደብ እዚ ገለ ነገር ክትከስቡ ናይ ብሓቂ እዚ ኣነ ዝስምዓኒ ዘሎ ደስታ፣ እዚ ንኣይ ተሰሚዑኒ ዘሎ ሓጎስ ንዓኹም ከኣ ሸር ክገብረኩም ተስፋ ይገብር። ንዓኹም ከኣ ከምዚ ናተይ ስምዒት ክስምዓኩም። ኣዝዩ ናይ ብሓቂ ተፈጥሮኣዊ ውህበት ዘለዎ፣ ንረኣዩ ሰሓቢ፣ እንቋዕ ኤርትራዊ ኮንኩ ዘብል ቦታ እዩ እዚ ንኸዶ ዘለና ቦታ። ናይ ብሓቂ ሰሓብነት ዘለዎ ቦታ እዩ። ኣዝዩ ፍሉይ ዝኾነ ደስታ ይስምዓኒ ዘሎ ብእውነት። ናይ ብሓቂ ክገልጾ ከማን ይሽገር። በቃ መጺኻ ተትሪኦ እዚስ። መጺኹም፣ ተዓዘብትና መጺኹም ረእይዎ እዚ ቦታ እዚ ብእውነት። ውሽጣዊ ደስታ ኣብዚ ዘሎ፣ ውሽጣዊ ሰላም ኣብዚ ዘሎ ናይ ብሓቂ ኣብ ዝኾነ ቦታ ኣይርከብን። ናይ ብሓቂ ከምዚ ዓይነት ትዕድልቲ ዘለዎ ቦታ ኣብ ኤርትራ ምህላዉ፣ ኤርትራዊ ምዃነይ ናይ ብሓቂ ተሓቢነ ሎም መዓልቲ። ናይ ብሓቂ ኣብዚ ቦታ እዚ ብፍላይ ናይ በዓል በረኸት መንግስተኣብ መለይ እንዳሰማዕኻ፣ እዋ። ከይትረኣየኒ ጎቦ ተኸዊላ፣ ብንፋስ በረኻ ልኡኽ ሰዲደላ፣ ብዙሕ ናፊቐያ መለይ ደሓን ዶ ኣላ። መለይ ደሓን ዶ ኣላ እንዳበልካ ህድእ ኢልካ እናዘወርካ ብጣዕሚ እየ ደርፊ ዝፈቱ። ፊትካ ዶ ዓዲ ትርኢ ኣለኻ ዶ? እዋ፣ እዋ። እዚኣ ዓዲ ንፋስ። ዓዲ ንፋስ ትበሃል እዚኣ። ባ ምስ ሰገርካ በለዛ ኣላ። ኣይዋ። በለዛ፣ ኳዜን፣ ዓዜን። ዛግር ንወኪ ትሰግር ቡኻ መንገዲ ባጽዕ ኸኣ ኣለና ፍልፍል ማለት እዩ። ሓንቲ መዓልቲ ኸኣ ባጽዕ ከይድና ኸኣ ንሪኦ ንኸውን። እዋሽ። እሶም ዳንጎኦም እንዳሰሓሉ ንሕና ዑደትና እንዳገበርና ኣዝዩ ደስ ዘብል እዩ። ናይ ብሓቂ ከመይ ኢሎም እዮም ሃገር ዘፀወው፣ ከመይ ኢሎም እዮም ሃገራት ዓለም ዘስደምሙ ኮርሳታት ኣብል ነይሮም እሞ። እዋ። እዚ ካብ ኮነ ምንጪ ግን ገና ብዙሕ ነገራት ክንፅበ ኢና። ናይ ብሓቂ ገና ተኣምራት ክሰርሑ ናይ ግድን እዩ። ምክንያቱ ኣብዚ ዝተሳሕለ ዳንጋ፣ ኣብዚ ዝተሳሕለ ኣእምሮ፣ በዚ ዝተቐርፀ ሓንጎል ካልእ ነገር ክሰርሕ ይኽእል እዩ። ናይ ብሓቂ፣ ናይ ብሓቂ፣ ናይ ብሓቂ፣ ሓጎሰይ መግለፂ ስኢነሉ ኣለኹ። ምርካብ ስኢናዮም ከማን ብመኪናታት። እዋ፣ ኣይተፍትዎም ኢኻ፣ ንፋስ እንድዮም። ንፋስ እንድዮም። ስማ እስኪ፣ እዚኦም በዓል ፊሊፕሰን ዘይርከብዎን ከመይ ጌርካ ሰዓታት ክበል ትኽእል? ኮርሶ ትከታተል ኢኻ? እዋ፣ ብጣዕሚ እየ ዝፈቱ። ኣጆና፣ ኣጆና፣ ያ ጀማዓ። ቅልቅል በልበሎም፣ ኣጆ። ኣብሽር፣ ኣጆኹም። ኣጆኹም በሎም። ኣብሽር፣ ኣብሽር። ኣጆኹም፣ ኣጆኹም። ኣጆኹም። ኣጆኹም፣ ኣጆኹም። ኣጆና፣ ኣጆና፣ ያ ጀማዓ። ናይ ብሓቂ ኣዝዩ ደስ ዘብል ስምዒት እዩ እዚ። ኣሰልጣኒኦም ኮንካ ተሰሚዕኻዮም። Thank you, thank you. ኣጋጣሚ ተዳሊና ብመደብ ኣጆኹም ክንብሎም ዘለና ተወዳደርቲ እዮም እዚኦም። ናይ ብሓቂ፣ ናይ ብሓቂ ክነኣዱ ዘለዎም። ከም ዝበልካዮ ሽሞምን ሽም ሃገሮምን ዘጸውዑ ዘለዉ ናይ ብሓቂ፣ ጀጋኑ ተወዳደርትና እዮም። ብጣዕሚ ፍልልይ ኣለዎ። ኣብ ከተማ ሕጂ እንታይ እዩ ከምዚ ብዙሕ ሰብ ኣሎ፣ ብዙሕ ሰብ ክትረክብ ትኽእል ኢኻ። ኣብዚ ጽምዋ እዩ። በቃ መንፈስካ ክትሕድስ፣ ዝኾነ ሓድሽ ሓሳባት ክትሰርሕ፣ ክትጥንፍ እንድሕር ደሊኻ ኣብዚ ኢኻ ትመጽእ ዘለካ ማለት እዩ። ብጣዕሚ ደስ ዘብል ተፈጥሮኣዊ መልክዓ ምድሪ ዘለዎ ቦታ እዩ። ሓምላይ ቦታ እዩ። ብዓቢኡ ኸኣ ናብታ ወደባዊት ከተማና ባጽዕ ዝመርሕ መንገዲ ምዃኑ ኸኣ እቲ ዝዓበየ ደስታ ኣለዎ። ምጽዋዕ ንዝሮት ምስታ ዝፈትዋ ጓል ተበገስና ጉዕዞ ምስቲ ጥዑም ዕላል። ብሓቂ፣ እሰምዓ ነይረ ኩሉ ግዜ። ሎመዓልቲ ኸኣ በቃ ኣብቲ ትኽክለኛ ቦታ ኮይነ፣ ኣብቲ ትኽክለኛ ግዜ ክደርፋ፣ ነቲ ደራፋይ ክረዲት ምሃብ እዩ እቲ ዝዓበየ ነገር። እንተ እቲ ደራፋይስ ክረዲት ምሃብ እዩ እቲ ዝዓበየ ነገር። እዋ። ናይ ብሓቂ ክብሪ ይግብኦ እዩ። ብሓቂ ክረዲት ይግብኦ እዩ። ኣቦና ክቡር ስነ ጥበባዊ ዮሃንስ እስቲፋኖስ፣ ናይ ብሓቂ ሓደ ካብቶም ዓበይቲ ደረፍትና፣ ሓደ ካብቶም ኣያታትና፣ ንስነ ጥበብ ሃገርና ዓብዪ ኣበርክቶ ዝገበሩ ሰባት ሓደ እዩ። ስለዚ ክረዲት ምሃብ እዩ እምበር፣ እቲ ሞያ እኳ ክንደየናይ ከይንኽእሎ። ኣረ፣ ኣብዚኣ ሕጂ ንእሽተይ ኤክሰርሳይዝ ፑሽ-ኣፕ ክንሰርሕ ኢና። ኣበይ? ኣብዚኣ። ፑሽ-ኣፕ ክሰርሕ? እዋ፣ እዋ። እዋ። ኣብዚኣ ፑሽ-ኣፕ ክንሰርሕ ኢና ሕጂ። ምትብባዕ፣ ሞራል። ፑሽ-ኣፕ ሳይሞን ከይትብርትዓካ። ላ፣ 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 ኣይትብርትዕኒ። ክንደይ ሰጊድና። ይሰግር። ኣብ ሓደ ግዜ። ብሓንቲ ትንፋስ ማለት እዩ ዝሕሽ። ያሪፍና ኸዓ ዳ ሓሙሽተ ንውስኸለን። ክሳብ ሓሙሽተ ንኾን። ቀጻሊ ከምዚ ትገብር? ቀጻሊዎ። ንጎ፣ ንጎ። ያኺልኩም፣ ከይዝርግሖም ከኣ፣ እ? ብድሰይ ከኣ ከይከፍኦም። እወ። እኹል ይመስለኒ። እወ፣ እወ። ኣብ ኮመንት ጸሓፉለይ። እዚኣ ሓደራ። ናይ ብሓቂ እዚ ደስ ዘብል ጉዕዞና ገና ቀጻሊ እዩ ዘሎ። ሓቂ ዘረባ ይሰርሕ ኢልካኒ ነይርካኒ ኢኻ። ግን፣ ክንድዚ ዝኣክል ትሰርሕ ኣይተጸበኹን። ኣይግበርን ማለት ዘይኮንኩ ስለ ዘይረኣኹኻ እየ። ናይ ብሓቂ። ካልእ ኣይኮንኩን፣ ግን ብጣዕሚ ማለትሲ ከምቲ ዝበልካዮ ኣይክእሎን እየ፣ ክገብር ኣይክእልን እየ እቲ ጸገም እምበር፣ ኩሉ ነገር ክግበር ከም ዝኽእልሲ ናይ ብሓቂ ሓደ ዓቢ መርኣያ እዩ። ብልሙዕ ኣቑጽልቲ ዝተሸፈነ ቦታ እዩ። ኣዝዩ ደስ ዘብል ስምዒትካ፣ ሞራልካ ዘሐድስ ቦታ እዩ። ኣብ ውሽጥን ወጻእን፣ ትቕመጡ ኩልኹም ነዚ ቦታ እዚ መጺኹም ብፋሚሊ ክትርእይዎ፣ ኣእምሮኹም ክተሐድስሉ፣ ትዘናግዕሉ ዝዕድም ቦታ እዩ። ናይ ብሓቂ ምድናቕ ስኢነ ነዚ ቦታ እዚ ናይ ብሓቂ። ከመይ ረኺብካዮ ክቡር ሓው ነዚ ከባቢ? እንታይ ዓይነት ስምዒት ፈጢሩልካ? ጽቡቕ። ከም ዝበልካዮ እዩ። ኣነ ዝያዳ ብናትካ ልሳን፣ ብናትካ ዓይኒ ክግለጽ ስለ ዝደለኹ እየ ናብዚ ኣምጺኤካ ማለት እዩ። ጽቡቕ ደስ ዘብል ቦታ እኒ ማይ ጨሎት ክሕጸብ ከይደ ነይረ ሓደ ግዜ፣ ንዕኡ ነቲ ቦታ ዘኪረዮ ማለት እዩ። ኣስመራ ዘለኹ ኮይኑ ከማን ኣይስምዓኒ ዘሎ ኣብዚ ሰዓት እዚ። ርሑቕ ዝኸድኩ ኮይኑ ይስምዓኒ። ናይ ብሓቂ፣ ናይ ብሓቂ ደስ ዘብል ቅርጺ ቦታ እዩ። ናይ ብሓቂ እግዚኣብሔር ኣምላኽሲ ማዕረ ክንደይ ድንቂ ስራሕ ከም ዘለዎ፣ እታ ሃገር ከኣ ማዕረ ክንደይ መልክዓ ምድሪ ከም ዘለዋ፣ ማዕረ ክንደይ ቱሪዝማዊ ሃብቲ ከም ዘለዋ ዘርእየካ እዩ። እዚ፣ ካብ ክትገልጾስ በቃ ስቕ ኢልካ ክትርእዮ ዝምረጽ ቦታ እዩ። ስቕ ኢልካ በቃ ብስቕታ ክትዕዘቦ ደስ ዘብል ቦታ እዩ ናይ ብሓቂ። ኣነ እኳ ኣይከይድን ነይረ፣ ግን ደቂ ትምህርትና ኣብዚ ግሩፕ ኮይኖም ይዘናግዑ ነይሮም፣ ጽቡቕ ግዜ የሕልፉ ነይሮም። ኣነ ግን ብዙሕ ከምኡ ናይ ምኻድ ዕድል ኣይረኸብኩን። ሕጂ ነቶም ብጾተይ፣ መሳቶይ ኣዘኻኺርካኒ ክቡር ሓው። ብሓቂ ነዚ ግዜ እዚ ስለዝሃብካኒ የመስግን። ነዚ ግዜ እዚ ዝሃብካኒ የመስግን። ነቶም መማህርተይ ነበር ከኣ ኣብ ዘለኹሞ ሰላም ሰናይ፣ ብፍላይ 11 10 ነበር መማህርተይ። ኣበይ ቤት ትምህርቲ ኢኻ ተማሂርካ? ቤት ትምህርቲ ገዛ ከንሻ። ካብ ፍቕሪ ሓኪሉ ደሃይ ተዘይብሉ፣ ተዘይብሉ፣ እናተይ እንተኢልዎ ፈጣሪ ናበይ ከብል ኢሉ፣ ጠሊሙ ይትበለኒ ፍቕሪ ኣለዎ ልዕለይ ሓሊለይ፣ ንዓይ እንተኢልዎ ብግዲ የለን ዝውሕዘለይ፣ ንዓይ ዝብሎ ናተይ ዝብሎ የለን ናብ ዘብል። ባርጊላይ መጺና ኣለና። ጽቡቕ፣ ብጣዕሚ ጽቡቕ፣ ብጣዕሚ። ሻሂ ማኪያቶ። ኣዝዩ ደስ ዘብል፣ ኣብዚ ኸዓ ሻሂ ክንሰቲ ኢና። ወይ ሎም መዓልቲ፣ መዓልተይ በስ። ደሓን፣ ንዓይ እንታይ ትወስድ? ቁርሲ? ደሓን፣ ንዓይ ጥዕምቲ ስፕራይት። ነዚ ምጭው ከባቢ እንዳረኣኹ ጥዕምቲ ስፕራይት ክሰቲ። ናተይ እንተኢልዎ መን ከግድፈኒ ኢሉ፣ ንዓይ እንተኢልዎስ ናበይ ከብል ኢሉ፣ ኣባትር መዋትር ክፍኣትኩም ናባይ ዘኣንፍታ ይዕንቅፋን እምበር ከይሰንፍ ድሞታ ዕጫይ እንተኾይኑ ንልበይ ዝብጣሕ ሎሚ ይኺድ እምበር ምሳይ ኣሎ ጽባሕ ናተይ እንተኢልዎ መን ከግድፈኒ ኢሉ ንዓይ እንተኢልዎስ ናበይ ከብል ኢሉ። ዌልካም ሓወይ ብሩኽ፣ እንኳዕ ደሓን መጻኻ። የቐንየልና፣ የቐንየልና። ቴንክ ዩ፣ ቴንክ ዩ። ናይ ብሓቂ ኣብዚ ጽቡቕ ቦታ እዚ መጺኻ ሻሂ ክትሰቲ፣ ትዘናጋዕ፣ ብጣዕሚ ደስ ዘብል ነገር እዩ። ምኽንያቱ ዝተፈላለየ መልክዓ ምድሪ እዩ ዘሎ ኣብዚ፣ ጎቦታት ኣሎ። ወላ ብጣዕሚ፣ ብጣዕሚ እቲ ጎቦታቱ፣ እቲ ጎላጉሉ፣ እቲ መንገዲ ባቡር ኣብዚ ዘሎ ኩሉ ደስ ዝብለካ፣ እቲ ህዝቢ ንባዕሉ ተቐባል ጋሻ፣ ባርጊላይ እውን ናይ ብሓቂ ደስ ዘብል ቦታ እዩ። በቃ። እንኳዕ ፈተኻ። ስተ በል ሕጂ፣ ስተ በል። ፑሽኣፕ እናስራሕና ኣምጺናካ። ደስ ዝብለኒ፣ ብጣዕሚ እየ ዝፈቱ ፑሽኣፕ ምስራሕ። ብሓቂ? ካብቶም ደስ ዝብሉኒ መዓልታዊ ተግባራተይ ሓደ እዩ። ናይ ብሓቂ እቲ ናብራ፣ እቲ ባህላዊ፣ እቲ ባህልና ከይተረፈ ኣብዚ ቦታ ትረኽቦ ኢኻ። ዝኾነ ኣብ ከተማ ዝርከብ ነገር ኮሚደረ፣ ድንሽ ተጻዒኖም ንከተማ ድይቡ፣ ካብኡ ከዓ ዝኾነ ነገር ሒዞም ይምለሱ። ስለዚ ብኸምዚ እየ ነቲ ቦታ ኣዝየ ኣስተማቒረዮ ፈትየዮ ማለት እዩ። ናይ ብሓቂ ዋላ እቲ ባህሊ ናይቲ ሕብረተሰብ እውን ኣብዚ ትርኢ ኢኻ ናይ ብሓቂ። እቲ ባህላዊ ናብራ ናይ ቀደም ኣብዚ ትረኽቦ ኢኻ ናይ ብሓቂ። እዚ ዳርጋ ብዙሕ ዘይትረኽቦ፣ ብመካይን፣ ብብሽክለታ፣ ብዝተፈላለየ ካልእ ካልእ ኣቑሑ እናተተክአ ዝኸይድ ዘሎ ኣሰራርሓ እዩ ከም ትሪእዎ ዘለኹም። ርአ፣ እንተን ኣግማል ርአ፣ እንተ ሓንቲ ምስቲ ሓንቲ ኣሲራ ትኸይድ። እሞ ሳይሞን፣ ኣብዚ ጽቡቕ ዝኾነ ኣከባቢ ኢና መጺና ዘለና። ናይ ብሓቂ ንኽትገልጾ ከማን ቃላት ትስእነሉ። ከምዚ ዓይነት ተፈጥሮኣዊ መልክዓ ምድሪ፣ ከምዚ ዓይነት ጽባቐ፣ ከምዚ ዓይነት ናይ ፈጣሪ ውሕሉል ስራሕ ርእየ ኣይፈልጥን ኣብ ህይወተይ። ኣዝዩ ደስ ዘብል ትርኢት እዩ። ሎመዓልቲ ብህድሞና ነባሪት ነዚ ፕሮግራም እዚ ከዳሉ ዕድል ስለ ዝሃበኒ የመስግን። ህድሞና ነባሪት ኣባላት ኩሎም ነዚ ዕድል እዚ፣ ናይ መጀመርያ ከምዚ ዓይነት ፕሮግራም ከዳሉ ኣሚኖም ትረስት ገይሮም ዕድል ስለ ዝሃቡኒ የመስግኖም። ከም ፍቓድ ኣምላኽ ኮይኑ ሳልሳይ ግዜ ተራኺብና ኣለና። ኣዝየ የመስግን ኣባላትን ዳርጋ መሳርሕተይ ኮይኖም ዘለዉ ህድሞና ነባሪት ከኣ የቐንየለይ ደጊመ ደጋጊመ ማለት እዩ። ምኽንያቱ ከምዚ ጌርካ ንሓድሽ ሰብ ናይ ሚድያ ዕድል ክትቦ ከለኻ፣ ፕሮግራም ከተትሕዞ ከለኻ፣ እቲ ኣባይ ዘለዎም እምነት እዩ ዘርኢ እሞ ኣዝየ የመስግኖም ማለት እዩ። ሕጂ ተቐዳመይቲ ርእስትና እቲ ሚድያ እንታይ ጥቕሚ ኣለዎ፣ ብኸመይ ከ ክንጥቀመሉ ኣለና ትብል እያ ክትከውን። ብናተይ ሓሳብ ሚድያ ኣዝዩ ጠቓሚ ባእታ እዩ። ኣዝዩ ከዓ ጎዳኢ ባእታ እዩ። እቲ ዝውስኖ እንታይ? እቲ ናትካ ኣጠቓቕማ እዩ። ኣጠቓቕማኻ ሚድያ ከመይ እዩ? ኣብ ሚድያ ዘለካ ርድኢት ከመይ እዩ? እዩ እቲ ወሳኒ። ክትጥቀመሉ ትኽእል ኢኻ፣ ክተዕንዎ ትኽእል ኢኻ። ቀሊል ኣብነት፣ ኣነ ሕጂ ሓደ ካብቶም ብሚድያ ዝተጠቕሙ ሰባት እየ። ብሚድያ ናብ ህዝቢ ካብ ዝወፁ ሰባት ወይ ብሚድያ ዕድል ካብ ዝረኸቡ ሰባት ሓደ እየ። ህድሞና ነባሪት ካብቲ መጀመርያ ኣትሒዙ ኢንተርቪው ምስ ገበሩለይ፣ ካብ ህዝበይ ዝረኸብክዎ ደገፍ፣ ካብ ህዝበይ ዝረኸብክዎ ሞራል፣ ካብ ህዝበይ ዝረኸብክዎ ተስፋ እዩ ንኸምዚ ንክሰርሕ ኣበራቲዕኒ ኣብዚ ደረጃ እዚ በፂሐ ዘለኹ። ስለዚ ሕጂ እንታይ ምባል እየ? እቲ ሚድያ ኣብ ከመይ ደረጃ ትጥቀመሉ? ሽግር ናይ ህዝብኻ ክፈትሕ ይኽእል፣ ከጋድድ እውን ይኽእል። ኣነ ኣብ ሚድያ ስለ ዝወፃእኹ ብዙሕ ብዙሕ ሽግራተይ ተፈቲሑ ኣሎ። ብዙሕ ካብቲ ዝነበረኒ ተስፋ ዝያዳ ወሲኸ ኣለኹ። ካብቲ ዝነበረኒ ሓይሊ ዝያዳ ወሲኸ ኣለኹ። ምኽንያቱ ህዝቢ ኩሉ ኣብ ጎንኻ ኮይኑ ኣጆኻ ክብለካ ከሎ፣ በርትዕ ሓይል ክብለካ ከሎ፣ ካብኡ ዝዓቢ ነገር የለን። ስለዚ ንክልቲኦም የመስግን። ሕጂ ኣብቲ ጥቕሚ ናይቲ ሚድያ እንድሕር መፂና ከመይ ትጥቀመሉ? መጀመርያ ንምንታይ ዕላማ ኢኻ ኣብ ሚድያ ትወፅእ? እዚ ሓደ ክፍለጥ ዘለዎ። ካልኣይ እቲ ትረኽቦ ደሊኻ ዘለኻ ክሊ ዕድመ ካብቲ ሕብረተሰብ ኣየናይ እዩ? ንሽማግለ ዲኻ ክትረክብ ደሊኻ? መንእሰይ ዲኻ ክትረክብ ደሊኻ? ቆልዓ ዲኻ ክትረክብ ደሊኻ? ነየናይ ክፋል ሕብረተሰብ ኢኻ ታርጌት ጌርካ ተበጊስካ ዘለኻ? እዚኣ ካልኣይቲ። እቲ ሳልሳይ ከዓ እንታይ መልእኽትኻ ከ በፂሑ ዶ? እቲ ህዝብስ እቲ ዝረኸብካዮ፣ ከምዚ ቀዲመ ዝነገርኩም፣ እቲ ዝረኸብካዮ ክፋል ሕብረተሰብ ነቲ ዝሃብካዮ መልእኽቲ ብዝግባእ ተቐቢልዎ ዶ? ወይ ኣብ ህይወቱ ከ ገለ ነገር ለውጢ ኣምፂሉ ዶ ኢልካ ምሕሳብ ኣገዳሲ እዩ። ስለዚ ሚድያ ኩሉ ግዜ ክልተ ዝብልሖ ሴፍ እዩ። ንፅቡቕ ነገር ከምዚ ናይ በዓል ህድሞና ነባሪት፣ ከምዚ ናይ በዓል ፉል ታለንት ሾው፣ ንኸማይ ታለንት ዘለዎም ስንኩላን ንምውፃእ፣ ሽግር ህዝብኻ ምፍታሕ፣ ፀገማት ህዝብኻ ናብ ራህዋ ምልዋጥ፣ ፈጠራ ናይቲ መንእሰይ ንህዝብኻ ምቅላዕ እንተተጠቂምካሉ ንሃገርን ህዝብን ክጠቅም ይኽእል እዩ። በንጻሩ ተገይርካዮ ከዓ በንጻሩ ክጎድእ ይኽእል እዩ ማለት እዩ። ቀሊል ኣብነት ናይዚ እዚ ኣብ ቃልሲ ህዝብና ሲ ደርፍታት ዓቢ ተራ ነይሩ። ናይ በዓል ወዲ ትኹል፣ ናይ በዓል ተፈኖ፣ ናይ በዓል ኣብርሀ ታንከ፣ እዞም ደርፍታት እዚኦም እንታይ እዩ? ብጣዕሚ ህዝቢ ዘንቅሑ ነይሮም። ነቲ ህዝቢ ናብቲ ዝድለ ዕላማ ናጽነት ክትመጽእ ምዃና ኣእሚኖም ተስፋ ከም ዝህልዎ ዝገበርዎ ንሳቶም እዮም። ስለዚ እቲ ማስ ሚድያ ማዕረ ክንደይ ክጠቕመና ከም ዝኽእል ማለት እዩ። ብጽቡቕ እንተተጠቂምናሉ፣ ብሕማቕ እንተተጠቂምናሉ ከዓ ማዕረ ክንደይ ክጎድእ ከም ዝኽእል ይርድኣኒ ማለት እዩ። ስለዚ ኣጠቓቕማና እዩ ወሳኒ ኣብ ሚድያ። እዚ ሕጂ ከምዚ ኢለ ኮፍ ኢለዮ ዘለኹ ከማን ሳላ ሚድያ ዘሎ እዩ፣ ሳላ ዝተረኽበ እዩ፣ ሳላ ህድሞና ነባሪት እዩ። ስለዚ እቲ ሚድያስ ጽቡቕ ጌርና ክንጥቀመሉ፣ ታርጌትና ብዝግባእ ክንፈልጥ፣ ንመን ኢና ታርጌት ጌርና ዘለና? ንመንእሰይ ድዩ? ንዓበይቲ ድዩ? ነቦታት ድዩ? ነዴታት ድዩ? ወይስ ንቆልዑት ድዩ? ወይስ ብሓፈሻ ኣብቲ ሕብረተሰብ ክንእርሞ ወይ ክነሕልፎ ንደሊ መልእኽቲ ኣሎ ኮይኑ ኢልና ታርጌትና ብንጹር ክንፈልጥ፣ መልእኽትና ኸ ብዝግባእ በፂሑ ዶ? ህዝብና ኸ ከመይ ተቐቢልዎ? እንታይ ዓይነት ስምዒት ኣሕዲሩሉ? እንታይ ዓይነት ጽልዋ ፈጢሩሉ? ሕማቕ ድዩ ጽቡቕ ወይስ ከመይ እዩ? ምናልባት እቲ ንዓና ጽቡቕ ዝመስለና ነገር ነቲ ዝሰምዕ ገለ ዘይምቹእነት እውን ክፈጥር ስለ ዝኽእል፣ እዝኑ ዘይክምችእ ስለ ዝኽእል፣ ነዚ ነገር እዚ ብደንቢ ተኸታቲልና ክንሰርሓሉ ጽቡቕ ኮይኑ ይስምዓኒ። ስለዚ ሚድያ ሲ ኣጠቓቕማና እዩ ወሳኒ። ስለዚ ብስርዓት ተተጠቂምናሉ፣ ብሰናይ ሓሳብ ተተጠቂምናሉ ከድምዕ ዝኽእል ኣምር እዩ ልዕሊ ዝኾነ ነገር ማለት እዩ። ስለዚ ከምኡ እዩ ርድኢተይ ማለት እዩ። ጽቡቕ፣ ኣነ እውን ኣበ ንሰማማዕ። ብፍላይ ኣብታ ክልተ ድብልሑ ሴፍ ዝበልካያ ጽቡቕ ገይረ ይሰማማዕ። ገሊጽካያ ጸኒሕኻ ሳይሞን። ጥቕምታት ናይ ሚድያ ወይ ከዓ ኣገዳስነት ናይ ሚድያ ኣዝዩ ብዙሕ እዩ። ብዙሕ፣ ብዙሕ። ከምቲ ክትብሎ ዝጸናሕካ ክልተ ጫፍ እዩ ዘሎ። በቲ ሓደ ጠቓሚ ዝኾነ ነገር ኣሎ፣ በቲ ሓደ ኸዓ ጉድኣት ኣሎ። ሕጂ በቲ ብልጫ ጥራይ ክንዛረብ ዝሓሸ እዩ። ነቲ ብልጫ እውን ኩሉ ጠቒስና ክንውድኦ ኣይንኽእልን ኢና። ኣዝዩ ምናልባት ተኸታተልቲ እውን ነዚ ይከታተልዎ ስለ ዘለዉ ነናቶም ርድኢታት እውን ክህብሉ ጽቡቕ እዩ። ኣብ ኮመንት እንዳጸሓፉ ዘለዎም ሓሳባት ከዓ ንሰብ ከካፍሉ። ምኽንያቱ ሰብ እውን ነቲ ዝተሰርሐ ስራሕ ጥራይ ዘይኮነ ዝከታተሎ፣ ነቲ ዝተጻሕፈ ህዝቢ ዝጽሕፎ ዘሎ ኮመንት፣ ተዓዛባይ ዝጸሓፎ ኮመንት እውን የንብቦ ስለ ዝኾነ፣ ኩሉ ሰብ ኣብኡ እውን ነናትና ሓሳባት ክንጽሕፍ ክጽሕፉ ይኽእሉ እዮም ማለት እዩ። ስለዚ ኣገዳስነት ሚድያ ኣዝዩ ብዙሕ እዩ። ንሕና ግን ነናእሽቱ ኢና እተን ክንጠቅስ፣ ክንጠቕሶ እንድሕር ንኹሉ ክኢልና ኮይና እውን ነዚ ሰዓታት እዚ ግዜ እውን ዘለና ገደብ ግዜ እውን ኣይከኣክል። ሓደ ግሪካዊ ፍላስፋ ዝበላ ነጥቢ እንታይ ኣላ? ሓያላት ሰባት ብዛዕባ ሓሳባት ወይ ኣይድያ እዮም ዝዘራረቡ። ማእከላይ ደረጃ ዘለዎም ሰባት ከዓ ብዛዕባ ኣጋጣሚታት ወይ ከዓ ኢቨንትስ እዮም ዝዛረቡ። ድኹማት ሰባት ከዓ ብዛዕባ ሰባት ይዛረቡ። ንሕና እንሰርሖ ስራሕ ወይ ንሕና እንዛረቦ ዘረባታት ሰባት ይሰምዕዎ እዮም። ንዕኦም እንታይ ትርጉም ይህቦም? እንታይ ለውጢ ከምፀሎም ይኽእል? እንታይ ጥቕሚ ኸ ክህልዎ ይኽእል? ብኸምዚ ዓይነት መልክዕ ክንጥምቶ ክንክእል ኣለና ማለት እዩ። ሕጂ ናትካ ናብ ሚድያ ምምፃእ ብዙሕ ሰብ ካብ ክፈትዎ ካብ ዝኸኣለ እንታይ እዩ እንድሕር ኢልና፣ ንብዙሓት ሰባት ሞራል ከውህብ ዝኽእል፣ እቲ ናትካ ተስፋስ ንኻልኦት እውን ተስፋ ከውህብ ዝኽእል ዓይነት ስራሕ እዩ ነይሩ። ሳይሞን እኮ ከምዚ ዓይነት ብድሆታት እንከለዎ፣ ግን ነዚ ነገራት እዚ ክሰግር ካብ ከኣለስ፣ ንሕና ኸ ናብ ዝብል ስምዒት ወይ ከዓ ናብ ዝብል ርድኢት ይወስደካ። ስለዚ እዚ ሓደ ካብቲ ጽቡቕ ጎኒ ናይ ሚድያ እዩ ማለት እዩ። ንየእምሮ ሰባት ሲ ተብልሓሉ፣ ተዕብየሉ ኣጋጣሚ ነይሩ ማለት እዩ። ንብዙሓት ሰባት ናይ ከምኡ ኣብነት ኮይኑ። ስለዚ ብዝተኻእለ መጠን እቲ ንሕና ነቕርቦ ስራሓት፣ ንሕና ነብሎ ሰባት ይሰምዕዎ እዮም እሞ፣ ሰባት እንታይ ክመሃሩሉ ይኽእሉ? ናበየናይ ብልጫ ወይ ከዓ ናበየናይ ሓይሊ ከኸንጥሮም ይኽእል? ሓሲብና ክንከይድ ኣለና ማለት እዩ። ንዓይ እዚኣ ትርዳእኒ። በቲ ንሕና ንሰርሖ ሲ ሰባት ደረጃ ክውስኹ ይኽእሉ ወይ እውን ደረጃኦም ክጎድሉ ይኽእሉ ማለት እዩ። ስለዚ ተጠንቂቕና ክነቕርበሉ ዘለና እዩ። ብዙሕ ትምህርቲ፣ ብዙሕ ሓሳባት፣ ብፍላይ ከዓ ኣብዚ ሰዓት እዚ እንድሕር ርኢኻ፣ ኣብ ሓንቲ ሜድያ መፂኡ ዝተዘርግሐ ስራሕ ኣብ ዓለም ሙሉእ ዘሎ ሰብ እዩ ዝከታተሎ። ምናልባት እስኻ ክርስትያን እንዳ ማርያም ኢኻ ትኸይድ፣ ክርስትያን እንዳ ማርያም ኢኻ ትሳለም። ኣብታ ቤተክርስትያን ዝተገብረ ስብከት ወይ ኣብታ ቤተክርስትያን ዝወዓለ ስብከት ኣብ ካልእ ዓዲ ዘሎ ክሰምዖ ይኽእል ኣይክእልን? ኣይክእልን። ኣብታ ቤተክርስትያን ዝተኻየደ ትምህርቲ ኣብ ካልእ ዘሎ ሰብ ክከታተሎ ኣይክእልን እዩ። እቲ ኣብቲ ቤተክርስትያን ዝተኻየደ ትምህርትታት ግን ኣብ ሜድያ እንተዝዝርጋሕ ነይሩ፣ ኣብ ሙሉእ ዘሎ ዓለም ክከታተሎ ይኽእል። እቲ ኣጋጣሚ እቲ ኣብ ሙሉእ ዓለም ዘሎ ሰብ፣ ኣብ ኣፍሪቃ ድዩ፣ ኣብ ኣሜሪካ ድዩ፣ ኣብ ኤውሮጳ ድዩ፣ ኣብ ኩሉ ክፋል ናይ ዓለም ዘሎ ክከታተሎ ይኽእል ማለት እዩ። ስለዚ ብሓደ ፍጻሜ ጌርካስ ንሙሉእ ዓለም ዘሎ ህዝቢ ከተመሓላልፈሉ ትኽእል ኢኻ ትምህርትኻ ማለት እዩ። ንኣብነት እስኻ ኣብቲ ቤተክርስትያን ንመላለስ ኢኻ ንብል ኣለና። ሎሚ ቀዳም ብዝኾነ ይኹን ኣጋጣሚ ከይከድካ ተሪፍካ ኣለኻ። እታ ዝነበረት ትምህርቲ ንዓኻ እንታይ ኮይና ኣላ? ሓሊፋ ኣላ። ሓሊፋትካ ኣላ። ወላ እውን ኣብቲ ቤተክርስትያን ከይዱ ዝነበረ ሰብ፣ ኣብቲ ቤተክርስትያን ከይዱ ዝነበረ ሰብ ከም ገለ ሓሳቡ ተሰሪቑ ነታ ትምህርቲ ከይተኸታተለ ክሓልፍ ይኽእል እዩ። እታ መደብ ሓሊፋቶ ዶ? ሓሊፋቶ። ንእሽቶ ሓሳብካ ስርቕ እንድሕር ኢሉ እቲ ዝበሃል ዘሎ ይሓልፈካ እዩ። እዚ ግን ተሰኒዱ ክዝርጋሕ እንተዝኽእል ነይሩ፣ እስኻ ሳይሞን ኣይከድካን ኣለኻ፣ ኣብኡ ክጸንሓካ እዩ። ሓደ ሰብ ከይዱ፣ ከምታ ክንብላ ዝጸናሕና ማለት፣ ከይዱ ሓሳቡ ተሰሪቑ ኣይተኸታተሎን፣ ኣብኡ ክጸንሖ እዩ፣ መሊሱ ክከታተሎ እዩ። ብጠቕላላ ናብቲ ፕሮግራም ዘይመጸ ዝነበረ ሰብ ከኣ ኣብ ካልእ ዓለም ዘሎ ከኣ ክከታተሎ እዩ ማለት እዩ። ስለዚ ሕጂ ኣገዳሲ ዝበሃል ሓደ ትምህርቲ ንምሉእ ህዝቢ ኣብ ሙሉእ ዓለም ዘሎ ብሓንቲ ስራሕ ክተማእክሎ ወይ ከዓ ክተብፅሓሉ ትኽእል ኢኻ ማለት እዩ። ስለዚ ሕጂ እንድሕሪ ብሓደ ኣዝዩ ብልጫ ዘለዎ መንገዲ ተጠቂምናሉ ንብዙሕ ሰብ ዝጠቅም ትምህርታት ክንዝርግሓሉ እንኽእል ኢና ማለት እዩ። ብኸምዚ ኣነ ክገልጾ ይኽእል። ሳይሞን፣ እንታይ ኣለካ? ናይ ብሓቂ ሓፈሻዊ እቲ ሓሳብካ እንታይ እዩ ዝጠቓለል? ሚድያ ሲ ሰብ ክሰርሕ ይኽእል እዩ፣ ሰብ ከዓ ከእኑ ይኽእል እዩ። ሶ እቲ ደረጃ ናይቲ ሚድያ ኮይንዎ ዘሎ ነቲ ደረጃ ናይቲ ሕብረተሰብ ይውስኖ እዩ ኢኻ ክትብለና ጸኒሕካ። ናይ ብሓቂ ኣቐዲመ እውን ጠቒሰዮ ጸኒሐ። ኣብቲ ኣብ እዋን ብረታዊ ቃልስና ዝነበረ ደርፍታት እቲ ደርፊ ነቲ ተጋዳላይ ማዕረ ክንደይ የበርትዖ ነይሩ፣ ማዕረ ክንደይ ሞራል ይህቦ ነይሩ፣ ማዕረ ክንደይ ተስፋ የስንቖ ነይሩ ብኡ ክትርድኦ ትኽእል ማለት እዩ። ስለዚ ሚድያታትና ብሰናይ መንገዲ እንተተጠቂምናሎም ኣዝዮም ማዕረ ክንደይ ኣድማዕትን ኣዐወትትን ምዃኖም ምስክር እዩ። ካብዚ ዝዓበየ ከዓ እንተወሓደ ናተይ ክንርኢ ንኽእል ናይ ህድሞና ነባሪት ማለት እዩ። ሳላ ዝሃበና ዕድል እየ ከምዚ ዓይነት ፕሮግራም ክሰርሕ በቂዐ ዘለኹ። ስለዚ ነቶም ስንኩላን ኣብ ከባቢና ዘለዉ፣ ነቶም ሽጉራት ኣብ ከባቢና ዘለዉ ሽግሮም መፍትሒ፣ ሽግሮም መቃለሊ፣ ተስፋ መውሃቢ፣ ምንጪ ናይ ሓይሊ ክንጥቀመሉ ንኽእል ኢና እንተ ደኣ ብዝግባእ ሰሪሕናሉ ማለት እዩ። ስለዚ ኣዝዩ ክቡር ዝኾነ ሓሳብ እዩ። የመስግነካ ክቡር ሓው። ናብ ካልኣይ ኣርእስትና ክንከይድ፣ ካልኣይ ኣርእስትና እንታይ እዩ ዝብል? ሰብ ኣብ ድላዩ ክበጽሕ ይኽእል ዶ እዩ ዝብል። ሰብ ኣብ ድላዩ ክበጽሕ ይኽእል ዶ? እንታይ ሓሳብ ኣለካ ክቡር ሓው ኣብዚ ጉዳይ እዚ? ኣነ ክጅምር? እወ፣ ንስኹም ተዓቢድካ፣ ንስኹም ጀምሩ። ቅድም እንደ ጀሚረ ኣነ፣ ሕጂ ንስኹም ጀምሩ፣ ክቡር ሓው። ሕራይ፣ ስጋይ ስጋኻ ጌርካ። ጋሻ ኸኣ ክቡር እዩ። ሕራይ፣ ክብረት ሃብካ። ሰብ ብልክዕ ንጹር ዝኾነ ዕላማ፣ ኣብዚኣ እየ ክበጽሕ፣ እዚኣ እያ ድሌተይ ኢሉ እንድሕር ሓሲቡ፣ ከልካሊ የብሉን። ንኽበጽሖ ዝኽልክሎ ነገር ኣሎ ኢለ ኣነ ኣይኣምንን እየ። እንታይ ግን፣ እቲ ሕጂ ኣብቲያ ከምቲ ዓንተወይ ዝበልናያ፣ ኣብዚ ነጥቢ እዚ ብዙሕ ነጥብታት ክዝርዘር ይኽእል እዩ። ሕጂ ንሕና ሓንቲ ነጥቢ እንዳልዓልና ኢና ክንከይድ መስለኒ። ከምኣ እንድያ እታ እዋ፣ እዋ። ሓሳብ ሓቂ ዶ? እዋ። ሓራይ። ሰብ ኣብ ድሌቱን ኣብ ሕልምታቱን ንኽበጽሕ ከልካሊ የብሉን። እቲ ሓደ ካብቲ ቀንዲ ሽግር ክኾኖ ዝኽእል ነገርስ ንጹር ዕላማ፣ ንጹር ባህጊ፣ ንጹር ራእይ ዘይምህላው ጥራይ ክኸውን እዩ ዝኽእል ኢለ እየ ዝሓስብ። እምበር ኣብቲ ዝደልዮ ነገር ክበጽሕ ወላ ሓንቲ ዝኽልክሎ ነገርስ የለን ንሰብ። ወላ እንድሕሪ ኣብ ሓደ ነገር ክበጽሕ ደልዩ ኩሉ ሰብ እዩ ዝተሓባበሮ። ንኣብነት ኣብዛ ዘለናያ ሕጂ መንገዲ ባጽዕ ኢና ዘለና። ኣነ ንባጽዕ ክበጽሕ እንድሕር ደልየ፣ ንባጽዕ ከም ዝደለኹ እንድሕሪ ንጹር ኮይኑለይ ንዓይ ማለት እዩ፣ ኣብዚ ከባቢ ዝረኸብክዎ ድዩ ወይ ካብዚ ሕልፍ ምስ በልኩ ዝረኸብክዎ ሰብ ድዩ፣ መንገዲ ባጽዕ በየን እዩ ኢለ ሓቲተ እንድሕር ጠፊኡኒ ክሕብረኒ ይኽእል እዩ። በዚኣ ጌርካ ትኸይድ ወይ ኣብ ከምዚ ቦታ ምስ ከድካ ካብዚ ከምዚ ክማልኣካ እዩ ክብለኒ ይኽእል ማለት እዩ። ወይ እውን ንሱ ዘይፈልጥ እንድሕር ኮይኑ ናብ ሓደ ዝፈልጥ ሰብ ይተሓባበረካ ማለት እዩ። ክሰደኒ ማለት እዩ። እወ። ንክስቶ እሞ ኺዶ፣ ክስቶ ኸኣ ይፈልጥ መንገዲ ባጽዕ በየን ምዃኑ ክሕብረካ እዩ ክሕብረካ እዩ፣ እወ። ክብለኒ ይኽእል ማለት እዩ። ንዕኡ ምስ ከድክዎ ኸኣ ወይለይ መንገዲ ባጽዕ ዲኻ ደሊኻ? መንገዲ ባጽዕ ደኣ በዚኣ ኺድ ክብለኒ። በዚኣ ኺድ ክብለኒ ይኽእል እዩ። እዚ ሕጂ ኣነ ልክዕ ንባጽዕ ክበጽሕ ከም ዝደለኹ ወይ ባጽዕ ምዃኑ ናተይ መዕረፊ ቦታይ ድሌተይ ንጹር ስለ ዝኾነ እዩ። ኣነ ናበይ ክኸይድ እንድሕር ዘይፈለጥኩ መን ይሕግዘኒ? ወላ ሓደ። ምክንያቱ ኣእምሮኻ ኣይፈለጠን ኣሎ። ኣእምሮይ ኣይፈለጠን ኣሎ። ናበይ ክኸይድ ምዃነይ ኣእምሮይ ኣይፈለጠን ኣሎ። ስለዚ እንታይ እየ ኣብዚኣ ኣብታ ዘለኹዋ ዕግሽግሽ እየ ክብል ማለት እዩ። ንጹር እንድሕር ኣውፅኤ ክኾኖ ዘለኒ ግን ወላ ሓንቲ ዝኽልክለኒ ነገርስ የለን ማለት እዩ። የለን። ስለዚ ሕጂ ኣብ ንጹርነት፣ ንኣብነት ኣብዛ ዘለናያ ኣብዚ ፊትና ዝረኣየና ሓደ ጎቦ ኣሎ። ትሪኦ ኣለኻ ምሽ? እዋ፣ እዋ፣ እዋ። ብዙሓት ጎቦታት ኣሎ፣ ብየማን፣ ብጸጋም፣ ብድሕሪት ናይዚ ጎቦ እዚ ኣለዉ። እዋ፣ እዋ። ካብዘን ኩለን ጎቦታት ገዲፈ ኣነ ነዛ ጎቦ እዚኣ በጺሐ ክመጽእ ኣብዛ ጎቦ እዚኣ እንድሕር ኢለ ንዓይ እንታይ ይኽልክለኒ? ወላ ሓንቲ። ካብዘን ዘለዋ ኣብዚኣ እየ ክበጽሕ ኢለ ወሲነ። ስለዚ እንታይ ይኽልክለኒ? ወላ ሓንቲ ዝኽልክለካ ነገር ዝኽልክለኒ የለን። ምናልባት ኣብዚኣ ክበጽሕ እንድሕር ኮይነ ዋጋ ክኸፍል እየ። እዋ። ናይ ብሓቂ። ክደክም እየ፣ ክርህጽ እየ። ነዚ ክትሕዝኩ ክገብሮ ኣለኒ። ንኣብነት ኣብ እንዳ ድኳንሲ ሽኮር ክትገዝእ ኢልካ እንድሕር ከይድካ፣ እንዳ ድኳን ሽኮር ክትገዝእ ኢልካ ከይድካ ኣለኻ። 25 ቅርሺ ወይ 20 ቅርሺ እንድሕር ኮይኑ ንሓደ ኪሎ ሽኮር፣ ኣብ ጁባኻ 2 ቅርሺ እንድሕር ኣለካ ኮይኑ፣ ትገዝእ ዲኻ? ኣይትገዝእን ኢኻ። ኣይትገዝእን ኢኻ። እንታይ ትገብር? ትምለስ፣ ገንዘብ ተዋህልል፣ ትመጽእ፣ ትገዝእ። ካብ ምልቃሕ፣ ካብ ምልማን ገለ ካብዚ ወጺእና ኢና ንዛረብ ዘለና ማለት እዩ። ናይ ብሓቂ። ናይ ብሓቂ። ኣብዚኣ ኸኣ ኣነ ክበጽሕ ኢለ ወሲነ ኣለኹ። ዘለና ዓቕሚ እንድሕሪ ውሑድ ኮይኑ፣ ፊዚካሊ ቅድሚ ሕጂ ፍርቂ ሰዓት 10 ደቂቕ ተንቀሳቒሰ ዝደክም ዝልህልህ ሰብ እንድሕር ነይረ፣ ክበጽሕ ከም ዘለኒ ወሲነ ኣለኹ። ግን እቲ ዘለኒ ዓቕሚ ኣየብጽሐንን እዩ። እንታይ ክገብር ኣለኒ? ወሲነ እየ ኸኣ ክበጽሕ ኣብዛ ቦታ እዚኣ ኸኣ። እንታይ እየ ክገብር ዘለኒ? ምልምማደይ፣ ትሬን ዝያዳ ከተሐይሎ ኣለካ። ክሕይሎ ኣለኒ። ኣካላተይ ከትርር ኣለኒ። ሎምስ ደልዲለ እየ፣ ዝኣክል ምድላዋት ገይረ እየ ምስ በልኩ፣ ነዚኣ ንምሕኳር ኢና፣ ነዚኣ ንምድያብ ይብገስ ማለት እዩ። ምኽንያቱ ዋጋ ከይከፈልካ ዝመጽእ ነገር የለን። የለን፣ የስ። መጀመርታ እቲ ንስኻ ክትገብሮ ደሊኻ ዘለኻ ንጹር ዝኾነ ራእይ፣ ንጹር ዝኾነ ምርጫ ክህልወካ ኣሎ። ኣብዚኣ እየ ክበጽሕ። እዚኣ ነዛ ጎቦ እዚኣ ክመርጽ ከለኹ ነተን ካልኦት ጎቦታት ኩለን ክትርስዐን ኣለካ። ገዲፈየን እየ፣ ክርስዐን ኣለኒ። እሳ ጥራይ እያ ክትከውን ደሎ ኣብ ርእሰይ፣ ኣብ ኣእምሮይ። እቲ ኣብኣ ምስ ዘየብኩ ክፈጥረለይ ዝኽእል ባህታ እዚ ጥራይ እየ ክጥምት ዘለኒ። ኣብተን ካልኦት እንዳተመቓቐልኩ፣ ኣብተን ካልኦት ፍርቂ ፍርቂ ኮይነ ናብዚኣ ዶ ክኸይድ ነይርኒ፣ ናብዚኣ ዶ ክኸይድ ነይርኒ እናበልኩ እንድሕሪ ኸይደ፣ ክበጽሕ እውን ዘለዎ ተኽእሎ ውሑድ እዩ። ናይ ብሓቂ። ንኹለን ገዲፈ ኣብዚኣ እየ ክድይብ ኢለ እንድሕሪ ወሲነ ግን፣ እዚ ክብሎ ዝጸናሕኩ ምድላዋት ምስ ኣጻፈፍኩ፣ ነዚ መንገዲ እዚ ክጅምሮ ይኽእል እየ፣ ክበጽሓ ይኽእል እየ። ምናልባት ኣብቲ ጉዕዞ ዘይተጸበኽዎ ክትረኒ ይኽእል እዩ። መሰናኽል ኣሎ። ምኽንያቱ ነዛ ጎቦ እዚኣ ፈቲነያ ኣይፈልጥን እየ። ሓድሽ ጉዕዞ ኣብ ህይወትካ ከምኡ እዩ። ክትገብሮ እትብህጎ ነገር ኣለካ። ቅድሚኡ ግን በጺሕካ ኣይትፈልጥን ትኸውን ኢኻ። ሓድሽ እዩ ንዓኻ። ኣብ ውሽጥኻ ሒዝካያ ዘለኻ ሓይሊ፣ ሒዝካያ ዘለኻ ኒሕ፣ ሒዝካያ ዘለኻ ሞራል እዩ ዘሎ እምበር፣ ነቲ መንገዲ ትደጋግሞ ኣይኮንካን ዘለኻ። ኣብ ምድጋም ካልእ እዩ፣ ኣብ ምጅማር ኣብ ፈለማይ ግዜ ምብጻሕ ከኣ ካልእ እዩ። ስለዚ ሕጂ ዘይተጸበኽዎም ነገራት እንድሕሪ ጸኒሖምኒ ኣብ መንገዲ ናብዚ እናኸድኩ እንከለኹ፣ ክልተ ኣማራጺ። ተጸሚመ ክኸይድ ዝኽእል ተኾይነ፣ ተጸሚመ ክጓዓዝ፣ ተጸሚመ ክኸይድ ዝኽእል ተኾይነ፣ ተጸሚመ ክጓዓዝ እየ። እንድሕሪ እቲ ጉዕዞ ብጣዕሚ ዝኸብደኒ ኣሎ ኮይኑ ግን፣ ደጊመ ምድላዋተይ የሐይለ፣ ዝያዳ ሓይልካ ትምለስ። ሓይለ ንኽምለስ ክምለስ እየ። ተመሊሰ እተን ዝገበርኩወን ምድላዋት ናይ ክልተ ሰሙን፣ ናይ ሰለስተ ሰሙን እንድሕሪ ነይረን ውሑዳት እየን ንሰን ማለት እዩ። ዳግማይ ካብኡ ንላዕሊ ምድላዋት ብምግባር ትምለስ ኣለካ። ካልኣይ ግዜ ኸኣ ክፍትን ይኽእል እየ። ኣብዚ ካልኣይ ፈተነ ሽዑ ነዚኣ ነገር እዚኣ ንኽድይባ ኣየሸግረካ። እንታይ መሰናኽላት ኣለካስ ኩሉ ቀዲምካ ፈሊጥካዮ መጺኻ ኣለኻ። ፈሊጥካ ኣለኻ። ሕጂ ክልተ ነገር፣ መጀመርታ ብርሑቕ ከድልዩ ይኽእሉ እዮም ትብሎም ነገራት ክህልዉኻ እዮም። ምስ ቀረብካ፣ ምስ ፈተንካዮ ኸኣ እዚኦም እባ ክማልኡ ነይርዎም። ምኽንያቱ ተሓቢርካ፣ ተነጊርካ፣ ናብዚ ክትከይድ ከለኻ እዚ የድልየካ፣ እቲ መንገዲ ከም ዝመስል ገለ እንድሕር ኢልካ፣ እወ፣ ፍሉጥ ኣጽኒዕካ ኣለኻ ማለት እዩ። ምኽንያቱ ብናይ ካልኦት ሓበሬታ ብምውሳድ ከኣ መጽናዕቲ ይግበር እዩ። ናትካ ባዕልኻ ብምድህሳስን ብናይ ካልኦት ሰባትን ማለት እዩ። እዚ ግን እስኻ ኣይፈተንካዮን። እንታይ የድልየካ? ተማሂርካ ተመሊስካ ኣለኻ፣ ሒዝካ ተበጊስካ ኣለኻ ማለት እዩ። ኣብ ካልኣይ ፈተነ እየ ዝዛረብ ዘለኹ። ኣብ ካልኣይ ፈተነ ሙሉእ ምድላዋትካ እንድሕር ጌርካ፣ ክድይቦ ዘለዎ ተኽእሎ ዝዓበየ እዩ ማለት እዩ። እንታይ ኣሎ፣ እቲ ርእስኻ ንኹሉ ካልእ ነገር ገዲፉ፣ ሙሉእ ኣድህቦ ኣብኡ ጥራይ ስለ ዘሎ፣ ነቲ ዝስምዓካ ድኻም ድዩ፣ ነቲ ዝስምዓካ ቃንዛታት ኣካላትካ ክጻወሮ እዩ። ክጻወሮ ይኽእል እዩ፣ ናይ ብሓቂ። ካልእ እንተታት ስለ ዘይብሉ፣ ሙሉእ ሙሉእ እሱ ስለ ዝኾነ ባህጉ፣ ሕልሙ፣ ትምኒቱ ናይ ብሓቂ። ንኹሉ ክቕበል ይኽእል እዩ ማለት እዩ። ተወሳኺ እውን ነቲ ክብደት ዝስምዓካ ብመንጽርቲ ኣብቲ ዝለዓለ ጥርዚ ምስ በጻሕካ እትረኽቦ ባህታ፣ እትረኽቦ ሓጎስ፣ እትረኽቦ እፎይታ ፈጺመ እባ እየ። ኣነስ ንዝሓሰብክዎ ነገር ክገብር ይኽእል እየ። ንዝሓሰብክዎ ነገር ክፍጽሞ ይኽእል እየ ዝብል ኣብ ርእስኻ እንዳተሳእለካ ስለ ዝኸይድ፣ ንዕኡ ንኽትበጽሕ ኢልካ ሓይሊ ከኣ ትውስኽ ኢኻ ኣብቲ ሽዑ ግዜ ማለት እዩ። ናይ ብሓቂ። ኣብቲ ድኻምካ እቲ ናይ መወዳእታ ትበጽሖ ሕልሚ ብተደጋጋሚ ኣብ ርእስኻ እናምጻኻዮ እንድሕር ትኸይድ ኣለኻ ኮንካ፣ ድኻምካ ኸኣ እንዳዘርዘረልካ ይኸይድ ማለት እዩ። ናይ ብሓቂ። ነቲ ድኻምካስ ብምንታይ ትትክኦ? በቲ ኣብ መወዳእታ ክትረኽቦ ትኽእል ሓጎስ። በቲ ኤክስፔክቴሽን ትትክኦ ማለት እዩ። ያ። ስለዚ ሕጂ ኣነ ንሰብ ኣብ ድሌቱ መኪና ድዩ ክገዝእ ዝደሊ፣ ገዛ ድዩ ክገዝእ ዝደሊ፣ ካብኡ ንላዕሊ ዝተፈላለየ ዓይነት ሕልምታቱ ንኸየተግብር ዝኽልክሎ ዝዓበየ ዕንቅፋት እንታይ ኢለ እየ ዝሓስብ ኣነ? ንጹር ዕላማ ደይምግባር፣ ነቲ ዕላማ ደውፅኦ ኸኣ እንታይ ዓይነት ዋጋ ክሓተኒ? ከምዚስ ሓሲበ ኣለኹ። እዚስ እንታይ ዓይነት ዕላማ እዩ? ምናልባት ካብ ኣዕሩኽትኻ ምፍላይ፣ ካብ ምዝንጋዕ፣ ደስ ዝብሉኻ ነገራት ምፍላይ ይሓተካ እውን ክኸውን ይኽእል እዩ። እቲ ትፈትዎ ዝኸበረ ነገር እውን ዝሓተካ ክኸውን ይኽእል እዩ። ከከምቲ ሕልምታት ናትካ ማለት እዩ። ስለዚ እዚኣ እየ ሓሊመ ክትብል ከለኻ፣ እዚኣ እየ ኣነ ክበጽሓ ደልየ ክትብል ከለኻ፣ እዚኣ እያ ዋጋኣ። ንነፍሲ ወከፍ ዕላማ፣ ንነፍሲ ወከፍ ትብህጎ ንስኻ ዋጋ ይሓትት እዩ። እዚኣ እየ ክበጽሕ ደልየ ክትብል ከለኻ፣ ናይዚኣ እዚኣ እያ ዋጋ። እዚኣ እየ ክበጽሕ ደልየ፣ ናይዚኣ እዚኣ እያ ዋጋ። እዚ ንጹር ዕላማን ራእይን ደይምግባር፣ እንደገና ኸኣ ነቲ ዘውጻናዮ ዕላማ ዋግኡ ደይምፍላጥ፣ ካልኣይ ከኣ ሓደ ነገር ምስ ኣጋጠመና ናብ ሰባት ንግምጥሎ እንድሕር ኮይና፣ ብሰንኪ ክስቶ እኮ እየ ከምዚ ኮይነ፣ ብሰንኪ ክስቶ እኮ እየ ከምዚ ኣጋጢምኒ፣ ጓል ስለ ዝኾንኩ እኮ እየ ንዓይ ከምዚ ኮይኑኒ፣ ወዲ ስለ ዝኾንኩ እኮ እየ ኣነስ ከምዚ ኮይነ፣ ንእሽተይ ስለ ዝኾንኩ እኮ እየ፣ ዓቢ ስለ ዝኾንኩ እኮ እየ፣ ኣሪገ ስለ ዝኾንኩ እኮ እየ፣ ቀጢን ስለ ዝኾንኩ እኮ እየ፣ ረጒድ ስለ ዝኾንኩ እኮ እየ፣ ቀይሕ ስለ ዝኾንኩ እኮ እየ፣ እዚ ዝብል ምኽንያታት እንድሕር ጌርና፣ ከም ሰብ፣ ኣነ ካብ ክስቶ ስለ ዝተወለድኩ እኮ እየ፣ ካብ ምሁራት ስድራ እኮ ስለ ዘይተወለድኩ እየ፣ ካብ ሃብታማት ስለ ዘይተወለድኩ እኮ እየ፣ ካብ ድኻታት ተወሊደ እኮ እየ ከምዚ ኮይነ፣ ወይ እውን በንጻሩ ኸኣ ካብ ሃብታማት ስለ ዝተወለድኩ ኣነስ ነዚ ክድይቦ ኣይክእልን እየ። ዝተፈላለየ ምኽንያታት። ሪዝንስ ክህሉ የብሉን ማለት እዩ። የብሉን። ሪዝን፣ ምኽንያት እንድሕር ዘይተቕርብ ኮንካ ከም ሰብ፣ ነቲ እትብህጎን እትሓልሞን ክትበጽሖ ትኽእል ኢኻ ዝብል እምነት እዩ ዘለኒ ሳይሞን ሓወይ። ናይ ብሓቂ ኣዝዩ ደስ ዘብል ሓሳብ እዩ ክቡር ሓው። ምናልባት ኣነ እውን ካብዚ ናትካ ዝፍለ ሓሳብ ኣይክህልወንን እዩ፣ ግን ኤግዛምፕል እየ ክቕይር ዝኽእል። ናይ ብሓቂ ከምዚ ክትብሎ ዝጸናሕካ እንታይ እዩ፣ ኩሉ ግዜ እዚ መጀመርያ ዕላማኻ እንታይ እዩ ብንጹር ትፈልጥ። እዚ ጎበዝ እንተኾይኑ ዕላማኻ ንኽድይቦ ክንደይ ዓይነት ኤነርጂ ከድልየካ እዩ፣ ምሳኻ ዘሎ ኤነርጂ ከ ማዕረ ክንደይ እዩ፣ ማዕረ ክንደይ ኢኻ ብቑዕ ዘለኻ ንኽድይቦ ኢልካ ምሕሳብ የድሊ። ካልኣይ ደይብካ ካብኡ ከ እንታይ ኢኻ ትገብር? ኣብኡ ከ እንታይ ኢኻ ክትገብር? እንታይ ኢኻ ክትረክብ ደሊኻ ዘለኻ ካብ ምፍላጥ ጽቡቕ እዩ። ካብቲ ርኢኻዮ ዘለኻ ዕላማ፣ ካብቲ ርኢኻዮ ዘለኻ ቪዥን እንታይ ኢኻ ክትረብሕ? ኣብ ታሪኽ ሰውራና እንታይ ኣሎ ደስ ዝብለኒ ነገር፣ ህዝባዊ ግንባር ንድሕሪት ናብ ሳሕል ክምለስ ከሎ ኣብ ምዝላቕ እንታይ ገይሩ? ሓንቲ መምርሒ ነይራቶ። ኣብ ዝጥዕም ግዜን ቦታን ክንምለሶ ኢና ኢሉ። ዊች ሚንስ ዋላ ተሃስዩ ከዝልቕ እንከሎ፣ ኣብ ናጽነት ከም ትመጽእ እምነት ነይርዎ። ስለዚ ካብ ዕላማኻ ተሰናኺልካ ንድሕሪት ተመሊስካ ማለት ራእኻ ተኾሊፉ ማለት ኣይኮነን። ግዜን ቦታን ትፈልየሉ፣ ልክዕ ከምዛ ናይ ውድብና ማለት እዩ። ናጽነት ክትመጽእ ምዃና ጌና እንዳዝለቐ ከሎ እምነት ነይሩ። በቃ ዝሓዝካ ሒዝካ ዝለቕ፣ ኣብ ዝጥዕም ግዜን ቦታን ክንምለሶ ኢና ኢልዎ ነቲ ተጋዳላይ ሰሚናሪ ገይሩ። ስለዚ ሕጂ እዚ እንታይ እምነት ኣብ ዕላማ ዘለካ ማለት ወይ ድማ፣ እቲ ናይ ጸላኢ ሓይልን እቲ ናቱ ሓይልን ኣይተመጣጠነን። ኣይተመጣጠነን ነይሩ። ክንድቲ ናይ ጸላኢ ዝኸውን ሓይሊ እዋ። ወይ ልዕሊ እቲ ናይ ጸላኢ ሓይሊ ምስ ደለብና ክንምለሶ ኢና። ስለዚ ሕጂ እንታይ ንምባል ኣምጽኤ ዝመሲልካ? ሓደ እቲ ናይ ዕላማ ጽንዓት፣ ካልኣይ ከኣ እቲ ኣብ ዕላማኻ ዘለካ እምነት፣ ትረስት። ነቲ ርኢኻዮ ዘለኻ ቪዥን፣ ርኢኻዮ ዘለኻ ራእይ ማዕረ ክንደይ ኢኻ እትኣምኖ፣ ማዕረ ክንደይ ትረስት ትገብሮ እዩ ዝምህረካ። ናይ ብሓቂ፣ ንስርዓት ደርግ ዝኣክል ከሸንፍ እየ ኣብ ዝጥዕም ግዜን ቦታን ኢልካ ክትምለስ ማዕረ ክንደይ ትረስት ናይ ዕላማ ነይርዎ። እሞ ጥሜት ኣሎ፣ በረኻ እዩ፣ ዕርቃን ኣሎ፣ ብዙሕ ነገር ኣሎ። ነቲ ተጋዳላይሲ ብዙሕ ዋጋ ከፊሉ እዩ ናብቲ ንድሕሪት ዝተመልሶ ቦታታት በፂሑ። ብዙሓት ተጋደልቲ ብፆት መስዋእቲ ተኸፊሎም እዮም። ግን ማዕረ ክንደይ ኣብቲ ዕላምኡ ትረስት ነይርዎ፣ ማዕረ ክንደይ ናፅነት ከምፅእ ምዃኑ፣ እቲ ደልይዎ ዘሎ ዕላማ ክሳብ ክንደይ ክበፅሖ ከም ዝኽእል ይኣምን ነይሩ እቲ ውድብ ማለት እዩ። ስለዚ መጀመርያ ዕላማኻ ተነፅር፣ ደሓር ነቲ ዕላማኻ ትኣምኖ። ኣብ ዕላማኻ መሰናኽል መፂኡ ማለት ከዓ ካብ ዕላማኻ ደው ኢልካ ኣለኻ ማለት ኣይኮነን። ሕጅስ እቲ ፍቓድ ኣምላኽ ምሕላው፣ ኣብ እምነትካ፣ ኣብ ዕላማኻ እምነት ምህላው፣ እንደን ንፁር ራእይኻ ምቕማጥ ከምዚ ዝበልካዮ ማለት እዩ። ናይ ብሓቂ ኣዝዩ ደስ ዘብል ሓሳብ ኢኻ ትበና ዘለኻ ክቡር ሓው። ደስ ዘብል ኢንተርቪው እዩ፣ መደብ እዩ። ናይ ብሓቂ የመስግነካ ስለ ግዜኻ ደጊመ። ሓሳባትና ድማ ንተዓዘብትና ጠቓሚ ክኸውን ተስፋ ይገብር። ክቡራት ተዓዘብትና፣ ንህቦ ዘለና ሓሳባት ዘለኩም ርእይቶ ወይ ሓሳባት ወይ ኮመንት ኣብ ምፅሓፍ ኣይትሕመቑ። ንቀፃሊ ድማ ከምዚ ዓይነት ፕሮግራም በብግዚኡ ኣብ ሰሙን፣ ኣብ ክልተ ሰሙን ክነዳሉ፣ ዝኾነ ክቐርበልኩም ትደልይዎ ሓሳባት ወይ ርእይቶታት ወይ ድማ ዝኾነ ንህዝቢ ክቐርብ ኣለዎ ትብልዎ መደባት እንተ ደኣ ሃልዩ ኣብ ኮመንት ጸሓፉልና ኢኹም። ተገዲስኩም ስለ ትከታተሉና ዘለኹም ድማ ነመስግን። ኣታይ እምበኣር ናብዚ ደስ ዘብል መልክዓ ምድሪ ባህርያዊ ተፈጥሮ እናተዓዘብና ነካይዶ ዘለና መደብ ገና ቀጻሊ እዩ ዘሎ ክቡራት ተዓዘብትና። ሕጂ እምበኣር ናብቲ ሳልሳይ ኣርእስትና ኢና ክንከይድ። ሳልሳይ ኣርእስትና እንታይ እዩ ዝብል? ስራሕ ንወዲ ሰብ እንታይ ዓይነት ኣገዳስነት እዩ ዘለዎ እዩ ዝብል። ብናተይ ሓሳብ ስራሕ ንወዲ ሰብ ክብረት እዩ። ምኽንያቱ ወዲ ሰብ ክነብር እንተ ደኣ ኮይኑ ክሰርሕ ኣለዎ። ክሰርሕ፣ ብፍላይ ድማ ብታለንቱ፣ በቲ ኣምላኽ ዝሃቦ ህያብ እንተኾይኑ ድማ ዝበለጸ ይኸውን ማለት እዩ። ንኣብነት ኣነ ሕጂ ገጣሚ እንተ ደኣ ኮይነ፣ ዝያዳ ግጥሚ ክሰርሕ ከለኹ ኣድማዒ ይኸውን። እቲ ተዋሳኣይ ከዓ ተዋስኦ ክሰርሕ ከሎ ኣድማዒ ይኸውን። ስለዚ ብዝያዳ ኣብቲ መኽሊትካ ዝኾነ፣ ኣብቲ ኣምላኽ ዝሃበካ ህያብ፣ ኣብቲ ኣምላኽ ዝሃበካ ጸጋ ተመርኪስካ ምስራሕ እቲ ዝበለጸ ነገር እዩ። ካልእ ዝሰርሕ ሰብ ኩሉ ግዜ እንታይ እዩ ጥቕሚ ዘለዎ? ጥዕንኡ፣ ፋይናንሻሉ፣ ዋላ ሳይኮሎጂካሊ ከማን ኣእምሮኡ ብቑዕ እዩ። ስለዚ እዚ ዓይነት ረብሓታት ኣለዎ ሓደ ኣብ ስራሕ ዘሎ ሰብ ማለት እዩ። ነቲ ዝደልዮ ነገር ንክገብር ኣይጽገምን ማለት እሰርሕ ስለ ዘሎ፣ ዓስቢ ስርሑ ከዓ ክረክብ ስለ ዝኾነ፣ ነቲ ዝደልዮ ነገራት ንክገብር ወይ ከዓ ንክሽፍን ኣይጽገምን። ቤተሰቡ ንኸመሓድር ንኽኣለ ከዓ ኣይጽገምን። እዚ እቲ ፋይናንሻሊ ወይ ከዓ ኢኮኖሚካሊ ንብሎ እዩ። ካልእ ማሕበራዊ ጥቕምታት ከዓ ኣለዎ ስራሕ። ማሕበራዊ ጥቕምታት ኣለዎ። እንድሕር ትሰርሕ ኣለኻ ኮንካ ኣእምሮኻ ብቑዕ እዩ ኣሎ ማለት እዩ፣ ንኽሓስብ፣ ንኽርዳእ። ስለዚ ኣብ ቤተሰብካ እንታይ ዓይነት ሽግር ኣሎ፣ ኣብ ሃገርካ እንታይ ዓይነት ሽግር ኣሎ፣ ኣብ ኮሚኒቲ ናትካ እንታይ ዓይነት ጸገማት ኣሎ ተረዲእካ ንኽትፈትሕ ዋላ ሓንቲ ዘጸግመካ ነገር ኣይኮነን ማለት እዩ እንድሕር ኣብ ስራሕ ኣለኻ። ሳይኮሎጂካሊ እውን ከምዚ ዝተተሓሓዘ ኣርእስቲ እዩ። ንስኻ እንድሕር ሰሪሕካ የእምሮኣዊ ስምዒታዊ ቅሳነት ኣለካ ማለት እዩ። ነቲ ጎደሎታትካ ትሽፍን ኣለኻ። ናይ ሰባት ጎደሎ ትሽፍን ኣለኻ። ሰባት ከዓ ናትካ ጎደሎ ይሽፍኑ ኣለዉ። እንደን ዜሮ ዜሮ ከዓ ብሓደ ብክልተ ሰብ እናተዋህለለ ከዓ ኣብታ ሃገር ወይ ኣብታ ሕብረተሰብ ገለ ነገር ኣበርክቶ ትገብር ኣለኻ ማለት እዩ፣ ዜርካ ዜርካ። ስለዚ እዚ ዓይነት ጥቕምታት ኣለዎ ስራሕ ምስራሕ። ብዝያዳ ኣብቲ ኣምላኽ ዝሃበና መኽሊት እንተኾነ ተመራጺ እዩ። ሓሳብካ እንታይ እዩ ክቡር ሓው ኣብዚ ጉዳይ? እንታይ ዓይነት ሓሳብ ተካፍለና? እዋ፣ ጽቡቕ ሳይሞን ሓወይ፣ ኩሉ እኮ ገሊጽካዮ ኢኻ ድብል። ስራሕ ክብረት እዩ። ስራሕ ንወዲ ሰብ መምዘኒ እዩ። ድሰርሕ ሰብን ደይሰርሕ ሰብን ኣብ ዓይኒ ሕብረተሰብና እንድሕር መጺኻ፣ ሙሉእ ሰብ ጎደሎ ሰብ ከብሎ ይኽእል እዩ ማለት እዩ። ብጀካ እቲ ካልእ ጥዕናዊ ሸነኽ ገዲፍና ኢና ንዛረብ ዘለና ማለት እዩ። ሙሉእ ኣእምሮ፣ ሙሉእ ጥዕና ዘለዎ ሰብ ኣልዒልና ንዛረብ ኣለና ማለት እዩ፣ ክሰርሕ ዝኽእል። ትግሃት ንወዲ ሰብ ስልጣን የውህቦ፣ ትህኪት ከዓ ንወዲ ሰብ ባርያ ይገብሮ ማለት እዩ። ክልተ ሰባት እንድሕር ኣምጺኻ፣ እቲ ሓደ ዝሰርሕ፣ እቲ ሓደ ኸኣ ደይሰርሕ ሃካይ እንድሕር ኮይኑ፣ ኣብ ሕብረተሰብና እንታይ ዓይነት ግብረ መልሲ እዩ ደህቦ? ቫልዩ ኣለዎ። እዋ፣ በበይኑ እዩ ቫልዩ። ስለዚ ክብሪ እውን የውህበካ እዩ። ስራሕ ሰሪሕካ ትኣቱ፣ ትወፍር እንድሕር ኾንካ፣ ክብሪ እውን የውህበካ እዩ። ማዕረ ሕብረተሰብካ ይሰርዓካ እዩ። ይሰርዓካ። ምስኡ ክንሪኦ ዘለና፣ ኣብ ስራሕ እንድሕሪ ኮይኑ ዝዓበየ ኣድህቦኻ፣ ጥራይ ገንዘብ ትረክብ ዘይኮንካ፣ ገንዘብ እውን ንኸይተውፅእ ዓቢ ሓገዝ እዩ ማለት። ምኽንያቱ ኣብ ስራሕ እንድሕር ኣለኻ ኮንካ ኩሉ ግዜ ኣበይ ኢኻ ደኣ ወጻኢታት ክትገብር? ብፍላይ ብዓይኒ መንእሰያት እንድሕሪ ክንሪኦ ኮይና ማለት እዩ። ኣብ ናይ ስራሕ ቦታ እንድሕር ኣለኹ ኣነ ይረብሕ ኣለኹ፣ ይኸስብ ኣለኹ፣ ገንዘብ ይኽፈል ኣለኹ። ኣብ ናይ ስራሕ ቦታ እንድሕር ዘየለኹ ኮይነ ግን ገንዘብ ኣይረክብን ኣለኹ፣ ገንዘብ እየ ዘጥፍእ ዘለኹ። ምኽንያቱ ሓደ መንእሰይ እንድሕር ዘይሰርሕ ኣሎ ኮይኑ ኣይክፈልን እዩ። ኣይሰርሕን እዩ ዘሎ፣ ኣይክፈልን እዩ። እዋ፣ እንታይ ሰሪሑ ክፈል? ኣይክፈልን እዩ። ረብሓ የብሉን ማለት ኣታዊ የብሉን። እዋ። ኣብ ገዝኡ ከዓ ኮፍ ክብል ከዓ ኣይክእልን እዩ። እንድሕር ስራሕ ደይብሉ ኣብ ገዝኡ ክንዱ ዝኣክል ግዜ ኮፍ ክብል ኣይክእልን እዩ። ብዓይኒ መንእሰያት ኢና ንዛረብ ዘለና ማለት እዩ። ኣብ ሓደ ገንዘብ ዘጥፍኣሉ ቦታ እዩ። ክዘናጋዕ ክደሊ እዩ ማለት እዩ። መእለዪ ካብ ገዛ መውፅኢ ኢልካ ትኸዶ ነገራት ኣሎ። ኣብዚ ምስ ከድካ እንታይ ኢኻ ትኸውን ዘለኻ? ወጻኢታትካ ኸ ኢኻ ተብዝሕ ዘለኻ? ካብ ኣታዊ ነገር ርሒቅካስ መሊስካ ዝገደደ ወጻኢታት ትውስኽ ኣለኻ ማለት እዩ። ኢኻ ትውስኽ ዘለኻ። ኣብኡ ምስ ከድካ እቲ ለምዶ ካልእ ዓይነት ነገራት እውን ኣሎ። ዘየድሊ። ከማኻ ስራሕ ደይፈትዉ፣ ከማኻ ትህኪት ዘለዎም ሰባት እዮም ክረኽቡኻ። ሽዑ ጽልዋ ኸኣ ዝበሃል ነገር እስከ ኣለና። እንዳተጸላለኻ፣ እንዳሓመቃ ናብ ዝተሓተ ደረጃ እንዳኸድካ ትኸይድ ማለት እዩ። ስራሕ ንዓኻ ከም ዘይምልከተካ፣ ንስራሕ ብቕዓት ከም ዘይብልካ፣ ንነብስኻ እንዳኣመንካያ ትኸይድ፣ ካብ ስራሕ ከኣ እንዳረሓቅካ ትኸይድ ማለት እዩ። ሕጂ ኣብዚ ንመንእሰያት እንታይ ክብል እኽእል? ምናልባት ስራሕ ሓደ ሰብ ብግስ ኢሉ ዘይክረክብ ይኽእል እዩ። ኣነ ግን እንታይ ኣብዚ ሓሳብ ኣለኒ መሲልካ ሳይሞን? እንድሕሪ ስራሕ ዘይረኸበ ሓደ ሰብ ካብ ኮፍ ኢሉ ኣብ ገዝኡ ዝውዕል፣ ምናልባት እንተንቢቡ፣ እንድሕር ሞያ ተማሂሩ፣ እንድሕር ሞያ ቀሲሙ ሓደ ብልጫ እዩ። ኣብ ልዕሊ እዚ ግን ተወሳኺ እንታይ ክገብር ኣለዎ ኢለ ሓስብ፣ ወላ ኣይከፈል፣ ኣብ ሓደ ንሱ ዝብህጎ ስራሕ ከይዱ፣ በቃ ኣነ ኣብዚ መጽአ ንዓኹም ክሕግዘኩም እየ። ካብ ኣብ ኮፍ ኢለ ዝውዕል ምሳኹም እንዳሓገዝኩ እዛ መዓልቲ ክመሃር ኣለዎ ማለት እዩ። ክሕልፈ እየ፣ ምሳኹም ከዓ ክመሃር እየ ክብል ይኽእል እዩ። እዚ ማለት እንታይ እዩ እንድሕር ኢልካኒ፣ እቲ ሰብ ምስኦም እንዳሰርሐ፣ ምስኦም እንዳተበለ ክኸይድ ከሎ ገንዘብ ኣይከፍልዎምን እዩ ዘለዉ። ርጉጽ እዩ። ግን እንታይ ይኸስብ ኣሎ ንሱ? ይመሃር እዩ ዘሎ። ትምህርቲ ይመሃር ኣለዎ። ከመይ ገይሮም እዮም ዝሰርሑ? ከመይ ገይሮም እዮም ዓሚል ዝቕበሉ? እንታይ እንታይ ዓይነት ስራሓት እዩ ክስራሕ ዝኽእል? ዋላ ንዕኡ እውን እንታይ እንታይ ክሰርሕ ከም ዝኽእል ኣብኡ ከሎ ይፈልጥ ኣሎ። ይፈልጥ ኣሎ። ካብኣ እንድሕር ወፂኡ ግን እቶም ክቕበልዎ ዝኽእሉ ወይ ከዓ ክረኽቦም ዝኽእል ሰባት ግን ናይ ስራሕ ባህልን ልምድን ደይብሉ እዩ። ከምዚ ኣብ ሓደ ጥዑም ጨና ዘለዎ ቦታ እንድሕር ኮፍ ኢልካ ውዒልካሲ እንታይ እንዳጨነኻ ትኸይድ? ጥዑም እንዳጨነኻ ትኸይድ። በንጻሩ ኣብ ካልእ ቦታ እንድሕር ኸይድካ ኸ? ከማ። ከም ነታ ቦታ ኢኻ ትመስል ማለት እዩ። ሕጂ እንድሕሪ ኣብ ናይ ስራሕ መንፈስ ዘለዎም ሰባት ውዒልካ፣ ኣነ ኸኣ ከምዚ ክገብር ይኽእል እየ፣ ከምዚ ኸኣ ክኸውን ይኽእል እየ፣ ሎሚ ኣነ ስራሕ ዘይረኸብኩ እምበር ጽባሕ ስራሕ ምስ ረኸብኩስ ከምዚ ክገብር ይኽእል እየ፣ ክልወጥ ይኽእል እየ። ረእዩ እንደዚ ከምዚኣ ከምዚኣ ገይሩ እኮ እዩ ሰሪሑ ከምዚ ዝኸይድ ዘሎ፣ ኣነ ኸኣ ከምኡ ክገብር ይኽእል እየ። ስለዚ እንድሕሪ ስራሕ ዘይረኸብካ ወላ ምስቶም ስራሕ ዘለዎም ሰባት ኮፍ ምባል፣ ምስኦም ምውዓል፣ ማርቴሎ ገይሮም ዝስምሩ ኣለዉ ኮይኖም መስማር፣ መጺኻ መስማር ተቐበልካዮም። ሽዑ እሶም ክዕርፉ ከለዉ ኸኣ ንስኻ ኸኣ ትስምር። ትስምር ከኣ ንእሽተይ። ጽብቕቲ እንድሕር ኮይና፣ ወጽቡቕ ጌርካ ኢኻ ሎማዓንቲ ክብሉኻ ይኽእሉ እዮም። ምስ ግዜኻ እንዳመለኽካዮ ትመጽእ ማለት እዩ። እንዳመለኽካዮ። ምናልባት እሶም ንስራሕካ፣ ንድኻምካ፣ ንባህግታትካ ሪኦም ከኣ ናይ ዕድል ናይ ስራሕ ይኸፍቱልካ። ክኸፍቱልካ ይኽእሉ እዮም። ምናልባት እንድሕሪ ዕድል ናይ ስራሕ ደይሃቡኻ ከኣ ኣብ ካልእ ዝኣኽለካ ተመክሮ ወሲድካ ኣለኻ ማለት እዩ። ጎኒ ጎኒ ናይዚኣ ክንሪኣ ዘለና፣ እዚ ትቐስሞ ዘለኻ ካብዚ ጥራይ ደይኮንና ክንርኢ ዘለና፣ እታ ኣብ ካልእ ቦታ ክትህሉ ዝግብኣ ዝነበረ ኣካልካ ኣብ ናይ ስራሕ ጠጠው ኣቢልካያ ኣለኻ ማለት እዩ። ካብ ግዜ ምብኻንሲ ትድሕን ኣለኻ ማለት እዩ። ትድሕን። መሊሳ ምጠፍአት ነይራ ክትከውን ትኽእል እያ። ካብ ጥፍኣት ግን ትመልሳ ኣለኻ ማለት እዩ። ናይ ብሓቂ፣ ናይ ብሓቂ። ስለዚ ስራሕ ብዙሕ ብዙሕ ጥቕምታት እዩ ክህልዎ ዝኽእል፣ ግን ልዕሊ መጠን በቃ እታ ዝበልናያ ንሰብ ንወዲ ሰብ ክብረት የውህቦ። ናይ ብሓቂ። ብስራሕ ዝሕደስ ነብሲ እዩ ዘለና። የስ። ብስራሕ ዝሕደስ ነብሲ እዩ ዘለና። እንተሰሪሕና ዝዓቢ፣ እንተሰሪሕና ዝበልሕ ኣእምሮ እዩ ዘለና። ደጋጊምካ ምስ ፈተንካያ፣ ደጋጊምካ ምስ ጸዓርካሉ ሓደ ነገርሲ፣ በቃ ከምቲ መጀመርታ ክትሕዞ ከለኻ ፈጥፈጥ እናበልካ ትጅምሮ ዝነበርካ፣ ክእሎ ድየ የብሎ ድየ እናበልካስ፣ ንብዙሓት ሰባት ከገርም ዝኽእል ስራሕ ክሰርሕ ትኽእል። ኣብኡ ምስ ወዓልካ፣ ኣብቲ ስራሕ ምስ ወዓልካ፣ ምስ ሓደርካ፣ ነዊሕ ግዜ ኣብኡ ተተኺልካ ጠጠው ምስ በልካ፣ ዋንኡ ትኸውን ነቲ ስራሕ። እቲ ስራሕ እውን የለልየካ ንዓኻ። ናይ ብሓቂ። ስራሕ ንዓኻ ይደልየካ፣ እስኻ ነቲ ስራሕ ትደልዮ፣ ማስተር ናይቲ ስራሕ ትኸውን። ስለዚ ብስራሕ ዝሕደስ የእምሮ እዩ ዘለና። ኣካላትና እውን ከምኡ እዩ። እንድሕሪ ጎይኻ፣ እንድሕሪ ርሂጽካ፣ እንድሕሪ ሰሪሕካ፣ ኣካላትካ ይድልድል እዩ። ናይ ብሓቂ። ኮፍ ተልካ ኣካላትካ ይለምስ እዩ። ፊዚካል ወላ ክንርኢ ከለና፣ ኣእምሮና ኸኣ ከምኡ። መጠን እቲ ዘስራሕናዮ፣ መጠን እቲ ዘመላለስናዮ፣ ዕቤትና እናወሰኸ ይኸይድ። እንታይ ዝበሃል፣ ካብ መዛኑና ወይ ከዓ ካብቲ ከባቢና ከይተረፍና ክንነብር ንኽእል ማለት እዩ። ስለዚ ዝሰርሕ ሰብ ክቡር እዩ። ናይ ብሓቂ። ኩሉ ግዜ ሙሉእ እየ ኢሉ ኸኣ ይሓስብ። ኮንፊደንስ ይህልዎ። እወ፣ ከምቲ ዓንተወይ ዝበልካዮ፣ ስራሕ ክትሰርሕ ከለኻ ዝያዳ ኮንፊደንስ ይስማዓካ። ሎሚ ሓደ ነገር ኣብ ገዛኻ ሒዝካ ኣቲኻ ኣለኻ ማለት እዩ። ሰሪሕካ ተኸፊልካ ክትኣቱ ኢኻ። እሞ ኣነስ በቃ ኣብቲ ዝደልዮ ዕላማን ኣብቲ ዝደልዮ ሕልምን ክበጽሕ ይኽእል እየ ዝብል እምነት ኣብ ውሽጥኻ ይሓድር ማለት እዩ። ኮንፊደንስ ይህልወካ። ኮንፊደንስ ይህልወካ። ኣብ ኣእምሮኻ ርጉእ ትኸውን ማለት እዩ። ስራሕ ብምስራሕካ ከባቢኻ ቅበለካ ኣሎ። ከባቢኻ እንድሕር ተቐቢሉካ፣ ሕጂ እንታይ ኣሎ ሓደ ሓደ ነገራት ቁሩብ ሸለል ንብሎ፣ ተነጽሎ ኣብ ዓለም ካብቲ ዝኸፍአ ክትጻወሮ ደይትኽእል፣ ከባቢኻ እንድሕር ተቐቢልካ፣ ከባቢኻ እንድሕር ነቲ ትሰርሖ ዘለኻ ስራሕ ደጊፍዎ፣ ርጉእ ትኸውን ኢኻ። ናይ ብሓቂ። መሊስካ ኸኣ ናብ ዝበለጸን ናብ ዝለዓለን ደረጃ እንዳወሰካ ንኽትከይድ ይቐለልካ ማለት እዩ። ሕጂ ኣብ ኣእምሮኻ ከምዚ ዓይነት ተቐባልነት፣ ከምዚ ዓይነት ክብሪ የውህበካ ምዃኑ እንድሕር እንዳፈለጥካ ትኸይድ ኣለኻ ኮንካ፣ ሰላምካ እንዳዓበየ ይኸይድ። እቲ ትሰርሖ ዘለኻ ስራሕ ከኣ ፍረ ይህልዎ። ፍረ ይህልዎ ማለት እዩ። እስኻ ሰሪሕካ ትኣቱ ሰብ ብምዃንካ ንኸባቢኻ እውን ዓቢ ኣብነት ኢኻ ማለት እዩ። ሰሪሕካ እንድሕር ተለዊጥካ፣ ከባቢኻ ንዓኻ ዝርኢ፣ ምንኣስካ ክኸውን ይኽእል፣ መዘናኻ ክኸውን ይኽእል፣ እንታይ እዩ ክሓስብ ዝኽእል? እሞ ኣነ እውን ሰሪሐ ክዓቢ ይኽእል እየ። እሞ ኸኣ ምሳኻ ኣብ ናትካ ቤት ትምህርቲ ዝተማህረ፣ ከምቲ ንስኻ ትሰትዮ ማይ ዝሰተየ፣ በቲ ንዓኻ ዝመሃረካ መምህር ዝተማህረ ኮይኑ ክርእየካ ከሎ፣ ብሓንሳብ ዝዓበኻ፣ እስኻ ዝገበርካያስ ኣነ ኸ ንምንታይ ኣይገብሮን ዝብል መንፈስ እውን ኣብቲ ከባቢኻ ተስርጽ ኢኻ ማለት። ዕቤት ናትካ፣ ዕቤት ናይቲ ሙሉኡ ከባቢኻ እዩ ማለት እዩ። ስለዚ ኣነ መንእሰያት ሰሪሕና፣ ንነብስና ለዊጥና፣ ንኸባቢና ኸኣ ጽቡቕ ኣብነት እንኸውን ሰባት፣ ልዑል ኣበርክቶ ንገብር ኣብ ሕብረተሰብናን ከባቢናን ክንከውን ኣለና እየ ዝብል። ናይ ብሓቂ ከምኡ ኢና ኸኣ ክንከውን ዘለና። ናይ ብሓቂ ክቡር ሓው ኣዝየ የመስግነካ ደጊመ። ሓሳብካ ናይ ብሓቂ መመሊሱ ደስ ዘብል እዩ። ምናልባት ዝጽገብ እውን ኣይመስለንን፣ ግን እቲ ግዜ ይደረተና ስለ ዘሎ ናብ ንእሽተይ ነገር ናተይ ውስኽ ኣቢለ ንሰናበት መስለኒ። ኩሉ ግዜ እንታይ እዩ እቲ ኣብ መጨረሻ ክንብሎ ንኽእል፣ ሰብ መጀመርያ ዕድለኛ ምዃኑ፣ ተውህቦ ከም ዘለዎ፣ ክገብር ከም ዝኽእል እዩ ክፈልጥ ዘለዎ እቲ መጀመርያ ነገር። ድሕሪኡ እንታይ እዩ ኸ ናተይ ተውህቦ? ናተይ መክሊት እንታይ እዩ? ናተይ ጸጋ እንታይ እዩ ክንብል ኣለና። ካብኡ ቀጺልና ናብቲ ጸጋና ኸኣ ክንከይድ ኣለና። ማለት ኮፍ ኢልካ ኣይመጽእን እዩ ኩሉ ነገር። ክንሰርሕ ክንብገስ ኣለና ማለት እዩ። ብዝተረፈ ነቲ ዝበልካዮ ምጽያቕ ከይከውን ይኣኽለና መስለኒ። ስለ ግዜኻ ኣዝየ የመስግነካ ክቡር ሓው። እንታይ ድብል ኣሎ ካልእ፣ ኣብ ምሳሌ ክንውስኽ ሳይሞን፣ ትግሃት ንወዲ ሰብ ክቡር ገንዘብ እዩ ዝብል ኣሎ። ናይ ብሓቂ። ትጉህ ሰብ ኣብቲ ዝደልዮ ነገራት ንኽበጽሕ ዝኽልክሎ ነገርስ የለን። ስለዚ መንእሰያትና ኣነ ክላቦ ዝደሊ ሓደ ነገር እንታይ ኣሎ? ትጉሃት ክንከውን ኣለና። ከልካሊ ዝበሃል ነገርስ የብልናን። እቲ ብጀካና፣ ወላ ዓንተወይ እውን ጠቒስናዮ ኢና፣ ኣብ ድላይካ ክትበጽሕ ዶ ዝብል ሓሳብ ኣብ ዘምጻእካያ፣ ባዕልና ኢና ንነብስና እንኽልክላ። ነቲ ኣብ ውሽጥኻ ዘሎ ሕልምታት ምናልባት ሰባት ደይክቕበልዎ ይኽእሉ እዮም። ንዓኻ ዝረኣየካ ዘሎ በቲ ንስኻ ትጥምቶ ዘለኻ ኣንግል ሓደ ሰብ ክሳብ ዘይጠመቶ ነቲ ንስኻ ደሊኻዮ ዘለኻ፣ ነቲ ንስኻ ክትበጽሖ ሓሲብካዮ ዘለኻ ሓሳብ ሰብ ዘይክርድኦ ይኽእል እዩ። ኖ ሳይሞን፣ እዚ ኣይትበጽሓን ኢኻ፣ ተጋጊኻ ኢኻ። ኣብ ውሽጥኻ ዘሎ ሓይሊ ከይፈለጠ ሰብ ከምኡ ክብለካ ይኽእል እዩ። ንስኻ ግን እቲ ኣብ ውሽጥኻ ዘሎ ዓቕሚ ሙሉእ ሙሉእ እንድሕሪ ኣለሊኻዮን ፈሊጥካዮን ኣለኻ ኮንካ፣ ክተርእዮ ክተእምኖ ጥራይ ኢኻ ዘለካ። ደሓን ተዓዘበኒ ጥራይ፣ ረእየኒ ጥራይ ክትብሎ ክትክእል ኣለካ ማለት እዩ። ኤክስፔክት ከም ዝገብር ክትገብሮ ኣለካ። ያ፣ ምክንያቱ እንድሕሪ በቲ ንስኻ ትርእዮ ዘለኻ ዘይርኢ ኣሎ ኮይኑ፣ ነቲ ንስኻ ኣለኒ ትብሎ ሓይሊ፣ ነቲ ናትካ እንድሕሪ ዘይዓቀኖስ እንታይ እሞ ክገብር ሰብ? ከታርፈካ ክእል እዩ። ሰብ ስለ ኣይትኽእሎን ኢኻ ዝበለካ ግን ደው ክትብል የብልካ። ደው ክትብል የብልካ። ያ፣ ይከኣል ምዃኑስ ክተርእዮም ክትክእል ኣለካ እንድሕሪ ንዓኻ። ስለዚ ኣብቲ ሰባት ቅድሚ ሕጂ ዝገበርዎ ወይ ኣብቲ ሰባት ቅድሚ ሕጂ ዝበጽሕዎ ጥራይ ክብጻሕ ከም ዝኽእል ክትሓስብ የብልካ። ክንኡ ዝኸይድ ዓቕሚ ከም ዘለካ፣ ክንኡ ዝኸይድ ጸጋ ከም ዘለካ። ጸጋ ከም ዘለካ ክትፈልጥ ኣለካ ማለት እዩ። ኣነ ዝያዳ መንእሰይ ነዚ ነገራት እዚ ክፈልጥን ክርዳእን ኣለዎ ኢለ ናይ ብሓቂ። ይሓስብ። በቲ ዓቕመይ እዚአን ክብለካ ክእል፣ ብዙሕ ክበሃል ይኽእል እዩ። ተዓዘብትና ነዚ ብዙሕ ነገር ክውስኽሉ ይኽእሉ እዮም ኢለ። ኣብ ኮመንት ክጽሕፉልና ካብ ዝያዳ፣ እዚ ፕሮግራምና ከመይ ረኺቦሞ፣ ከመይ ተኸታቲሎሞ ኣብ ኮመንት ክጽሕፉልና ዝያዳ ሸር፣ ላይክን ሳብስክራይብን ክገብሩ እግረ መንገደይ ክላቦ ይደሊ። ናይ ብሓቂ ኣዝዩ ዘሐጉስ ግዜ እዩ ክቡር ሓው። ናይ ብሓቂ ኣነ ካብ ልበይ ተሓጒሰ ኣለኹ። ዋላ ሰሓቕ እውን ክሞልቀኒ ጸኒሑ ኣብ መንጎ መንጎ ምልክት ሓጎሰይ ይመስለኒ። ኣዝየ የመስግነካ ክቡር ሓው። ብዙሕ ስራሓት ኣወንዚፍካ፣ ብዙሕ ነገራት ገዲፍካ ኢኻ ኣብዚ ምሳይ ኮፍ ኢልካ ዘለኻ እሞ የመስግነካ። ናብዚ ክንመጽእ ከለና ብዙሕ ዋጋ ዝኸፈልካዮ ነገራት ኣሎ። ኣብ መኪና ክስቀል ይኹን ክወርድ፣ ንባዕሉ እቲ ግዜኻ ብዓቢኡ፣ ካልኣይ ከኣ ኣብ መኪና ክስቀል ይኹን ክወርድ ከለኹ ዝገበርካለይ ሓገዛት ኣዝየ ከመስግነካ ይደሊ። ነዚ ቦታ ክላለ፣ ሓድሽ ቦታ ንኽፈልጥ፣ ናይ ብሓቂ ከምዚ ዓይነት መልክዓ ምድር፣ ከምዚ ዓይነት ናይ ተፈጥሮ ጸጋ ኣብ ከተማና ኣስመራ ከም ዘሎ ንኽፈልጥ ሓጊዝካኒ። ንፈለማ ግዜ ኣርኢኻኒ፣ ከምዚ ዓይነት ናይ ተፈጥሮ ጸጋ ዘለዎ ቦታ ንኽርኢ ዕድል ስለ ዝኸፈትካለይ የመስግን። ምናልባት ኣብ ህይወተይ ዘይርስዕ ኣጋጣሚ ኮይና ኣላ። ክቡራትን ክቡራንን፣ ኣብ ምሳኹም ዝጸናሕኩ ሓውኹም ሳይሞን ኣብርሃም እየ። ነዚ መደብ እዚ ግዜኹም ሂብኩም ተገዲስኩም ስለ ዝተኸታተልኩሞ ኣዚና ነመስግን። ሓሳብኩም፣ ርእይቶኹም ኣብ ኮመንት ጸሓፉልና። ሼር፣ ላይክ፣ ሳብስክራይብ ኣይትረስዑ። ኣብዚ ደረጃ ዝበጻሕኩ ብሞራል ናትኩም፣ ብሓገዝ ናትኩም፣ ብርእይቶ፣ ብምትብባዕ ናትኩም እዩ እሞ ከም ቀደም ምትብባዕን ርእይቶን ናትኩም ኣይፈለየኒ። ቴንክ ዩ። ሰላም።